ደሃይ 89 ሜድያ። ራሞ ዘምቤላ ዓድኻ ሃብታምያ ሰጣሐ ሆይ ወላኻ ናይ ህይወት ሕጹነት እዩ ንዓኻ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ርእሲ ዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰንሒት ማእከለ ኣየር ምችእቲ ክትነብራ፣ ጀርዲን ዒላ በርዒድ መከላሱ ኦርቶላ፣ ውቅብቲ ከረና ባርካ ትሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራን ዓበይቲ ታባ፣ ትሽዓተ ብሄራት ቆራጺ ህዝባ። ንጠምት ንደቡብ ጎቦ እምባሴራ፣ ለምለም ዓሚቑ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዘሞ፣ ስቡሕ ለምለም መሬት ገዛውቲ ህድሞ። ጎላጉል ጽልማ ለገጭዋ ሰራይን፣ መረብ ምላሽ ዝዓደይ ደምበላስ ቆሓይን፣ ብተፈጥሮ ሃብታም ዓዲ ይኹን መሮር፣ ሓረስታይ ሃገርና ሓሪሱ ይድረር። ሰላም ዝኸበርኩም ተኸታተልቲ ናይዚ መደብ፣ ከመይ ትኾኑ? ከምዚ ትርእዩኒ ዘለኹም ኣብ ማእከል ጽርግያ ናይ መንደፈራ እየ ዘለኹ። መንደፈራ ኣቲና ኣለና። መንደፈራ መቸም ኣብዚኣ ዝዓበኹም፣ ኣብዚኣ ንእስነትኩም ዝረኣኹም መንእሰያት ኣብ መንደፈራ ብዙሕ ኢኹም ትዝክሩ። በዛ መደብ ኣቢልና ኩሉ ከነዛውረኩም ኢና። እዚ የማነ ጸጋም ዘሎ ትካላት ከነርእየኩም ኢና። ናብቲ ፕሮጀክት ብሃማደኤ ጨንፈር ዓባይ ብሪጣንያን ኣየርላንድን ዝተሰርሐ ናብኡ ነብል ኣለና። ሰዓቡና። መንደፈራ ኣዝያ ዓባይ ከተማ እያ። ናይ ሓቂ ብዙሓት ትካላት፣ ጻዕቂ ህዝቢ ዘለዋ፣ ደስ ትብለካ፣ በቃ ዘይተሰልክየካ ጽብቕቲ ከተማ እያ። ስለዚ እናተዛወርና ቦታታት እናረኣኹም ናብቲ ፕሮጀክት ክነብል ኢና። ሰናይ ምክትታል። ይድረር። ዙረሞ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት፣ ኣዱሊስን ዙላን ናይ ምዕባለ መሰረት፣ ዳህላክ ናኹራ ደሴት ኣብ ባሕሪ ዝርከብ፣ ቦሬ ባዳ ደንከል ምስ ወደብ ንዓሰብ። ነፋሲት እምባትካላ ደጎል ምጽዋዕ ጎላጉል ጋሕቴላይ ደንጎሎ ምስ ጊንዳዕ ምንጪ መራኸቢ ቀላይ ቀይሕ ባሕሪ መራኽብ ተጻዒንካ ንወጻኢ መሳገሪ። ዙር እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻን ዓበይቲ ታባ፣ ትሽዓተ ብሄራት ቆራጺ ህዝባ። ብሓጋዝ ወሪድካ ዓደርደ መንሱራ፣ ተሰነይ ዓሊ ግድር ክሳብ ዶብ ሑሞራ፣ ሰፊሕ ጎልጎል ባርካና ጀማሪ ናይ ሰውራ፣ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣፍዓበት ምስ ናቕፋ ኣንቆልቁል ቃሩራ፣ ማርሳ ተኽላይ ጉልቡብ ማዕሚዶ ነዝሃራ፣ ቀብሪ ወእቲ ኣልጌን ገረግር ኣስመራ፣ ዓራግ ምስ ሓሊበት ናይ ጀጋኑ ስፍራ። እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙር እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይ። ደሓን ከኣ ምጻኹም። ሕጂ ንሕና እቲ ብሓቂ እዚ ትካል እዚ ክስርሓልና ምኽኣሉ ካብቲ ኣብ ነፍሲ ወከፍ ኣኼባ ንዛረበሉ እዩ። እዚ ትካል እዚ እንተዘይህሉሲ፣ ስጋብ ክንደይ ጸገም ምነበረና ኢልና ንሓስብ። ንባዕላ እቲ መሰልጠኒ ማእከል ዘይኮነስ እቲ ናይ ቤት ጽሕፈት ከማን ንባዕሉ ደለና ኣገልግሎት ምስ ኩለን ሕጂ፣ ብምኽንያት ናይዚ ሸሞንተ መጋይዝ ዝተንቀሳቐሱ ኣባላት ኣለዋና ኣለውና እምበር፣ ኩሉ እዚ ኣባል ቤት ጽሕፈት ሒዙ ኣሎ ኣብዚ። ኣብ ርእሲኡ ከኣ እቲ ዝዓበየ ዕላማ ከኣ እቲ ከም መሰልጠኒ ማእከል ከኣ ብዙሓት ደቂ ኣንስትዮ ብፍላይ እተን ዝኾነ ሞያን ክእለትን ዘይብለን ደቂ ኣንስትዮ ኣለሊና ኢና ንምህር ንሕና። ብሽም ደቂ ኣንስትዮ ሞያ ደሊና ኢለናና ኣይኮና ንምህረሉ እዚ። ዕላማና ነተን ዋላ ሓንቲ ነገር ስራሕ ዘይብለን ደቂ ኣንስትዮ ሲ ተማሂረን ዶ ጽባሕ ንግሆ ነብሰን የመሓዳድራ፣ ሰሪሐን ኣትዋ፣ መናብሮአን የመሓይሻ። ብዕላማ እውን ንስኻትክን ከምኡ ኢልክን ስለ ዝሰራሕክንኦ ንሕና ኸኣ ብመትከል ዘያ እታ ዕላማና። ሕጂ ብዙሓት ደቂ ኣንስትዮ ምሂርና ኢና ንሕና። ኣብቲ መጀመርታ ማእለማ ጥራይ ነይሩ። ድሕሪኡ እውን ናይ ቅዲ ክዳን ኣተኣታቲና። ሕጂ እተን ደቂ ኣንስትዮ ኣብዚ ዋላ DMK ንምህር፣ DMK ምሂርናየን። ሕጂ ብዘይ ስክፍታ ኢና ንምህር ኣብዚ። ሽቓቕ ኣሎ፣ ባስካ ኣለና፣ ኣዳራሽ ኣለና። ሕጂ ክካረ ኢልካ ኣይትሽገርን። ኣብዚ ኮይነን ቡነ እንዳሰተያ ናይ DMK ከዓ ምስ ናይ ኣፍሊሕኻ ስለ ዝኾነ ከዓ ኣይንፅገምና። ስለዚ ሳላ ዝተሰርሐስ ብዙሕ ነገር ኣፍርዩ ኢለ እየ ድሓስብ ኣነ። ቀሊል ኣይኮነን። ኣብዚ ዓመት እዚ እኳ ጥራይ 218 ደቂ ኣንስትዮ ምሂርና ኢና። ሕጂ ብዓይኒ ቁፅሪ ክትሪኦ ከለካ ውሕድ እንድዩ ዝመስል፣ ኣይኮነን ግን ካብዚ ከይደን ጸለውቲ እየን ንሳተን። ተማሂረን ክምህራ፣ ከባቢአን ክማዕብላ፣ ንባዕለን እውን ተማሂረን ከይደን መናብሮአን ተመሓይሸን፣ ንሕና እሱ እዩ እቲ ውፅኢት። ብዕላማ እውን እሱ ኢና ንሰርሕ ዘለና። እቲ ቁፅሪ ግን ኣባና ጥራሕ እውን ዝተደረተ ኣይኮነን። ካልእ ተመሳሳሊ ካልእ ትካላት እውን እንዳምሃሩ ከዱ ስለ ዘለዉ፣ እቲ ናይ ዕድላት ደቂ ኣንስትዮ ከመይ ገይሩ ይገፍሕ፣ ከመይ ገይሩ ይዓቢ፣ ዕድል ናይ ስራሕ ከኣ ይረኽባ። ሕጂ እቲ ዕድል ናይ ስራሕ ክህሉ ኣለዎ ኢልካ ዝኾነ መሳለጥያ እንድሕር ዘይሃሊካ እውን ክትገብሮ ኣይትኽእልን ኢኻ። ስለዚ ኣዳራሽ ንሕና ልዑል ክብሪ እዩ ዘለና ኣብ ኣባላትና፣ ረኺበን ኣይኮናን ገይረንኦ። ክትመሃራ፣ ሰብ ክትኮና፣ እቲ ካልእ ህይወት ከፊሉ፣ ህይወት እኳ ኣይትቕየርን፣ ኣይትምለስን እኳ እያ። ነዚ ሃገር እዚ ሰብ ህይወት ከፊሉ፣ እዚ መሬት እዚ ሰብ ውሒጡሉ። ዋጋ ናቱ ግምት ኣእትየን እየን ከኣ ንሳተን ተሰዲደን፣ ዓቕምና ጌርና ከኣ ንሕና እጃምና ክንገብር ኣለና። ሃገራዊ ግዴታና እዩ ኢለን እየን ዝገብርኦ ዘለዋ። እሞ ተምሃራ። ንሳተን እዚ ትካል እዚ ክሰርሕኦ ከለዋ በዛ ዕላማ እዚኣ እያ። ነዚ ሃገር እዚ ሰብ ህይወት እኳ ከፊሉ፣ ንሕና ከዚ ደይ ንገብር ኢለን ናይ ብሓቂ ብሕልና ገብርኦ ስለ ዘለዋ፣ ናተን ኣበርክቶ ከኣ ንስኽን ተተማሂርክን ንስኽን ተተመሓይሽክን ዝኾነ ክሳራ የብለን። ድሕር ደይ ነፍርየሉ ኮይንና ግን ትርጉም ደይብሉ ክኸውን እዩ። ነቲ ካልእ ክግበር መደብ ተታሒዙሉ ዘሎ እውን ኣየተባብዕን እዩ ኢልና ንምህረን ኣለና። ሕጂ እቲ ኣብዚ ንምህሮ ናይ ሞያ ሕቶ ቀዳምነት ንሕና ደረጃ ንቕሓት ደቂ ኣንስትዮ ምሕያል እዩ፣ ምብራኽ እዩ። ማዕረ ማዕረ ኢና ንሰርዖ ንዕኡ። ከመይ ገይረን ደረጃ ንቕሓተን ይዓቢ፣ ደረጃ ንቕሓተን ምስ ኣዕበና ኢና ንሕና እታ ሰብ እውን ባዕላ ሰሪሓ መናብርኦ ናይ ምቕያር ኣተሓሳስባ ዝመጽእ ኢልና ስለ ንሓስብ እውን ማዕረ ማዕረ እቲ ንህቦ ሞያዊ ስልጠና ወዲብና ንዕአን ደረጃ ንቕሓተን ኣብ ምሕያል፣ ኣብ ትምህርታዊ፣ ኣብ ጥዕናዊ፣ ኣብ ኩሉ ማሕበራዊ ህይወተን ናይ ባዕለን ዓቕሚ ከዕብያ እቲ ትገብሮ ዘሎ ሃማደኤ፣ እቲ ደረጃ ንቕሓት እንድሕር ኣበሪኹ ሰብ ባዕሉ መናብርኡ ክመርሕ እውን መንገዲ ጌርካሉ ስለ ዘለኻ፣ እሳተን ድሮ ሒዝናየን ንምህረን ኣለና፣ ነመሓይሸን ኣለና። ማዕረ ማዕሪኡ ከዓ እሳተን ኣብቲ ካልእ ቦታ ከይደን ኣብ ከባቢአን ጽልዋ ከም ዝገብራ ተማሂርካ መድረኻት ተቐይሩ እዩ። ሎሚ ተጸባይ ትኾነሉ ሰዓት ኣይኮነን። ሰብ ዓቕሙ ንእሽተይ ሰሪሑ እንድሕር ኣትዩ ዝለዓለ ክብሪ ኣለዎ ጥራይ ዘይኮነ ከዓ ከም ሰብ ኣብ ኣተሓሳስብኡ ተደጋጊፍካ ናይ ትኸደሉ መድረኻት በጺሕና ስለ ዘለና እዚ ደረጃ እዚ ክፈልጥኦ ንሳተን ኣብ ገዛ ኮንካ ቆልዓ ምዕባይ ዓቢ ስራሕ እዩ፣ ንፈልጦ ኢና ኩላና። እሱ ግን ዘይተርፍ ግዴታ እዩ። ቆልዓ ምዕባይ፣ ስድራ ምምራሕ እዚ ግዴታ እዩ። ማዕረ ማዕሪኡ ከዓ ሰሪሕካ እቶት ምርካብ ከዓ ካልእ እዩ። ስለዚ ኣብዚ ንዕኡ እውን ዘሐይል ምስ ኩለን ብጾትና በብዝቲ ንሕና ዝምልከተና ኣተሓሳስበአን ዘዕቢ ፖለቲካዊ ንቕሓተን ዘመሓይሽ ዘዕብን ዘበርኽን እውን ክግበር ጸኒሑ እዩ። ሕጂ እቲ እንህቦ ስልጠናታት ኣብ ስልጠና እተሓጽረ ጥራሕ ኣይኮነን። ከተሰልጥን ከለኻ ማዕሪኣ ደረጃ ንቕሓተን በሪኹ ጽባሕ ንግሆ ባዕለን ናብረአን ዘመሓዳድራሉ ኩነታት ምፍጣር ብቐዳማይ ደረጃ ተሰሪሕሉ። በዚ ኸዓ ዕዉት እዩ። እንታይ እዩ እቲ ብዝሒ ከምኡ እንዳበልና ክንቅጽሎ ኢና። ኣብኡ ጥራይ እውን ኣይተሓጽረን። ከም ናይ ኣብ ዞባ ኮይንና ንሪኦ ናይ ደቂ ኣንስትዮ ዕብየት ሕጂ ንሃማደኤ ጥራሕ ዝግደፍ ኣይኮነን። በዚ ናትና ትካል ጥራይ ንዛረብ ኣለና። እዚ ትካል እዚ ዓቕሙ ገብር ኣሎ። ማዕረ ማዕሪኡ ኣብ ከባቢና እውን እዚ ንሪኦ ዘለና ናይ ኮርፖሬሽን ጥሪትን ዘራእትን ትርእይዎ ትኽእሉ ኢኹም። ክትሓልፉ ከለኹም ማእለያ ዘይብለን ደቂ ኣንስትዮ ተመዲበን ይሰርሓ ኣለዋ። ተመርዕየን ወሊደን ናብረአን ገብራ ኣለዋ። እዚ ሕጂ ሓደ ዕድል ናይ ስራሕ ምርካብ እዩ። ንባዕሉ እዚ ወታደራዊ ስፌት ክዳን ኣብ ኣወዳት ጥራሕ ተሓጽረ ነይሩ ቅድም። ከምኡ መስሎ ሰብ ኣይኮነን ግን እተን ዝበዝሓ ደቂ ኣንስትዮ ሒዘን ኣለዋ ሕጂ። ብዙሓት ደቂ ኣንስትዮ ኣብኡ ኣትየን ብዓብዩ ነብሰን ከማዕብላ ብዓብዩ ከዓ ናይ ዕድል ናይ ስራሕ ምኽፋት እውን ዕድል ረኺብና ኣብ ዞባና ማለት እዩ። ከም ሳልሳይ እዚ ናይ ቅድመ ትምህርቲ ናይ ተምሃሮ ኣብቲ ቅድም ግዜ ዝነበረ ዘገምታዊ ይውሕድ ነይሩ። ሕጂ ግን በልማማ ኣብ ነፍሲ ወከፍ እታ ቁሸት ትበሃል ዓዲ እውን ትምህርቲ ክጅመር ኣለወን ህፃናት ብክልተ ዕላማ። መጀመርታ ምሁር ሕብረተሰብ ኩሉ ተህልዩ መሰረት ክተትሕዞ ኣለካ። በቲ መሰረት እውን ይስርሓሉ ኣሎ። እዚ መሰረት እዚ ጥራይ ዘይኮነ ግን ንደቂ ኣንስትዮና እውን ዕድል ናይ ስራሕ ከፊቱ። ኩለን መምሃራን ናይ መዋእለ ህፃናት ደቂ ኣንስትዮ እየን። ሕጂ ስጋብ ኣብታ ተሓተት ዓዲ እንድሕር መዲብካ ቤት ትምህርቲ ህፃናት ቆልዓ ኣብ ከባቢኡ ከም ዝመሃር እንድሕር ጌርካዮ እታ ኣደ እውን ሓዳራ እንዳገበረት ኣብ ከባቢኣ ክትምህር ዕድል ረኺባ ኣላ። ስለዚ ደሓን ናይ ትምህርቲ ዘለወን ብናብራ ብዝተፈላለየ ምኽንያት ናይ ስራሕ ዕድል ዘይረኸባ ደቂ ኣንስትዮ ኣብኡ ተሰኺዐን ኣለዋ። ሕጂ ካብ ግዜ ናብ ግዜ እናተመሓየሸ ከይዳ ኣሎ። እተን ኣብዚ ንምህረን እውን ኣብኡ ከይደን እየን ዝሰርሓ ማለት እዩ። ጥራይ እሱ ኣይኮነን፣ ናይ ሕርሻ ኣባላት ኣለዋና፣ ናይ ንህቢ ኣለዋና። ኣበይ ከይድና ንእክበን? ናብዚኣ ኢና ነምፅአን። ዋላ ስልጠና ናይ ንህቢ ዝሃብናሉ እውን ኣብዚ ኢና ሂብና ንሕና። እቲ ንብረት ሂብካ ኣብ ገደንአን ኣብ ግራተን እየን ዝገብርኦ፣ ግን ቅድሚኡ ክኢላ ኣምፂኻ ክትምህር ተኾንካ ኣብዚኣ ተምፅአን። ንብረተን ኣብዚ ኢና ንፅፍፅፎ። ድኽዘን እንተሊና ኣብዚ ኢና ንኽዝኖ። ናይ ሕርሻ ክኢላ ክነምፅእ ተኾይንና ንዕአን ኣኼባ ኢልና ፀዊዕና ኣብዛ ኣዳራሽ ኢና ንእክበን። ስለዚ ልዑል ኣስተዋፅኦ ረኺብናሉ ኢና ክብለክን በዚ ኣጋጣሚ ናይ ብሓቂ ክብሪ ሃብክን፣ ንክብሪ ደቂ ኣንስትዮ፣ ብሓቂ መናብሮ ደቂ ኣንስትዮ ንክትቅይራ ትገብርኦ ዘለኽን ፃዕሪ ስለ ዝኾነ ኣፍሪናሉ ኢና ኢለ ደፊረ ክዛረብ ይኽእል። ምኽንያቱ ጥራይ ንሕና ደይኮንና ከምኡ ናይ ደቂ ኣንስትዮ ኣኼባታት ኣለና ዝብላ እውን ኣይንኽልክለን ኢና ንሕና። ስለምንታይ? ንስኻትክን እኳ ልዑል ድኻም ጌርክን ሰሪሕክንኦ ደቂ ኣንስትዮ ንዕብየት ደቂ ኣንስትዮ ስጋብ ዝገበርክንኦ ንሕና እውን ኣብቲ ንደቂ ኣንስትዮ ዝድለ ነገራት ወፍርን ስራሕን ጎስጓስ ክንገብር ኢና፣ ናይ HIV ክንምህር ኢና፣ ናይ ሕርሻ ክንምህር ኢና ኣብ ዝበለና እውን ኣዳራሽና እውን ነሳትፍ ኢና ንሕና። ንምንታይ? ኣብቲ ናይ መጨረሽታ ዕላማ ንዕብየት ደቂ ኣንስትዮ ዝካየድ ወፍሪ ኣብ ጎኖም ኣለና ንኩሎም ማለት እዩ። በዚ ኣጋጣሚ ኣብ ንገብሮ ኩሉ ንገብሮ ስልጠናታት እውን ዞባና ኣብ ጎንና ኣሎ፣ ኩሉ ትካላት ዝምልከቶ ማለት እዩ። ነዚ ዕድል እዚ ክንረክብ ግን ናትክን ሓይሊ እውን ሓጊዝና እዩ ክብል እየ ዝኽእል። ኣብ ሰዓት እዚስ ኣበይ እንዳኸድና ምኣከብናዮ ሰብ፣ ኣበይ እንዳኸድና ዋላ ገንዘብ ረኺብካ መሰልጠኒ እንድሕር ዘይሃሊካ እኮ ኣብ ዘይተደለየ ክራይ ከፊልካ ዘይተደለየ ወፃኢ ነቲ ዘለና ዓቕምሲ ይሃስዮ። ነዚ ናተይ ትብሎ ትሕበነሉ ትካል ክህልወካ ቀሊል ኣይኮነን እሞ በቲ ዝገበረክላልና ልዑል ኣስተዋፅኦስ ሕቡናት ኢና ክብል ኢለ። እቲ ዘለዎ ሕፅረታት ንኣሽቱ ንኣሽቱ እዩ። ንሱ ምስ ቴክኒክ ተኣሳሲሩ ዝረአ ቁሩብ ሓደ ሓደ ምፅግጋን ዘድልዮ ሓደ ሓደ ጉድለት ኣለዎ። ንሱ ከዓ ምስ ግዜ እናተዓራረየ ዝኸይድ ምስቲ ዘጋጠመ ፅገና ንሓተሉ ኢና ዘለና። ፅገና ንሓተሉ ኢና። ገዛ ልክዕ ከም ነብስኻ መዓልታዊ እንዳረኣኻ ንባዕሉ ብዕላማ እውን ንሕና ሕጂ ብዚኣ ኣለና። ነቲ ልዑል ዋጋ ዝተገብረሉ ልዑል ፃዕሪ ዝተገብረሉ ገዛ ዓቂብና ብድሕነቱ ብፅባቂኡ ንዝመፃ ወለዶ እውን ከነረክቦ ስለ ዘለና ንሕና ንድሕነቱ ሓደ ሓደ ግዜ ወፈራ ኢና ነካይደሉ ፅሬት ኣብዚ እዚኦም እቶም ኣባላት ኣለና ካልኦት እውን ኣለውና። እቲ ገዛና ገዛና ማለት እዩ። ሙሉእ መዓልቲ ብዚ ንውዕል ንሕና ዓና ፅላልና እዩ። ኩሉ ንስራሕና እውን ዕቤት እዩ። ብዓብዩ ግን ልዑል ስራሕ ሰሪሕናሉ ኢና። እቲ ስልጠናታት ጠለብ ኣለዎ። እንተን ደቂ ኣንስትዮና ስልጠና ዘይወሃበና ስልጠና ናይ ከምዚ ደይ ትግባና ኣብዚኣ 40 ነሰልጥን ኣብዚኣ ሕጂ ንኣብነት 100 ነሰልጥነሉ እውን ኣሎ። እዚአን ምስ ሰልጠናተን ካሉእ ንባዕሉ ፅልዋ ፈጢሩ ሰልጢንካ መናብርኻ ክተመሓይሽ ከም ትኽእል ስለ እናተረዳኣ ዝኸዳ እዚ ከዓ እንታይ እዩ እንተኢልና ነዊሕ ዝተሰራሓሉ እዩ። ስቕ ኢልካ ዝመፀ ኣይኮነን። እቲ ዓቕሚ ናይ ደቂ ኣንስትዮ ድልየት ክንሰርሕ ክንምሃር ናይ ምባል ነዊሕ ዝኸደ እዩ። ነዊሕ ዝኸደ እንታይ እዩ? ሓንቲ ጓል ኣንስተይቲ ሰሪሓ እንድሕር እቶታ የዕብያ እቲ ስድራ ቤት እቶታ ዓብዩ ኣሎ። ሕብረተሰብ ንምቕያር ኣደ ኢኻ ትቕይር። ኣደ እንድሕር ተቐይራ እቲ ሕብረተሰብ ተቐይሩ ኣሎ ማለት እዩ። ኣደ ተምሂርካ ሕብረተሰብ ምሂርካ ኣለኻ ማለት እዩ። ቆጠባ ናይታ ኣደ ተተመሓይሹ ቆጠባ ሕብረተሰብ ተመሓይሹ ኣሎ። ቆጠባ ናይታ ሃገር ተመሓይሹ ኣሎ። ስለዚ እዛ ኣደ እዚኣ ንባዕላ ኮይና ኣብ ቆጠባ ሃገር ዘለዋ ፅልዋ ቀሊል ኣይኮነን። ቀሊል ስለ ዘይኮነ እታ ቀዳመይቲ ንገብራ ምስታ ናይ ስልጠና መደብ ደረጃ ንቕሓት ኣብ ምንታይ ኣብ ኩሉ ኣብ ፖለቲካዊ ንቕሓትካ ኣብ ምሕደራን መሪሕነትካ ኣብ ቆጠባ ድዩ ኣብ ኩሉ ትገብሮ ማሕበራዊ ህይወት ናይቲ ሕብረተሰብ ንባዕሉ ጥዕና ከይተረፈ ሞያ ክንምህረን ኢልና መፂና ብዛዕባ ጥዕና እውን ከይተዛረብና ስቕ ኣይንብል ኢና። ምክንያቱ ጥዕይቲ ኣደ ክትህሉ ስለ ዘለዋ እንድሕር ጥዕይቲ ኮይና ሰሪሓ መናብሮኣ ክተመሓይሽ መናብሮ ስድራ ቤታ ክትመርሕ መናብሮ ስድራ ቤት እንድሕር ተመሓይሹ ኣሎ እቲ ሃገር ተመሓይሹ ኣሎ ማለት እዩ ብዕላማ። ስለዚ ኣብ ትምህርቲ ከምኡ ክትመሃራ ትኾንክን ትምህርቲ ንዓበይቲ ተምሃራ እዚ ንህቦ ዘለና ስልጠና ምስ ትምህርቲ ተተኣሳሰረ እዩ። ከምኡ ኢና ንብል ንሕና። ስልጠና ክንምህረን ከለና ወረቐትን ፒሮን እዮም ዝዕድልዎም እዞም ኣባላት ማሕበራዊ ኣገልግሎት። ንምንታይ እዮም ዝዕደልዎ? እቲ ዝወሃብ ስልጠና ምስ ፅሕፈት እዩ ዝተኣሳሰር። ስለዚ ምስ ትምህርቲ እዩ ዝተኣሳሰር። ክትቁፀር ተኾንካ ክትመሃር ኣለካ። ክትስልጥን ተኾንካ ተገደደ እቲ ክበሃል ዝወዓለ ንእሽተይ ክትፅሕፍ ኣለካ። ስለዚ በዚ ረኣይኦ እቲ ንቕሓት ምስ ትምህርቲ ምስ ጥዕና ምስ ኢኮኖሚ ይተኣሳሰር። ከምኡ ስለ ዝኾነ ንሕና በብዝመፀና ግዜ ይሓግዘና እምበር ክንምህረክን ኢና። ጉዳይና ጉዳይ ደቂ ኣንስትዮ እዩ። ንሕና ከዓኒ ልዕሊ ኩሉ ንቕሕቲ ጓል ኣንስተይቲ ብኩሉ ነገራ ምልእቲ ጓል ኣንስተይቲ ብቆጠባ እውን ዝተመሓየሸት ጓል ኣንስተይቲ ክትህሉ ንሰርሕ ኣለና ንሕና። እዚ ክንሰርሕ ከዓ ናታትክን ግደ እዚ እዩ። ንባዕሉ እውን ኣብ ቤት ፅሕፈታት ክትቁፀር ተኾንካ ሕጂ ሪአና ኣብዛ ናይ ትምህርቲ ንዓበይቲ ኣብዚ ተቐንናሉ ዝገሽናሉ ሓቲትናየን ኢና ንሕና። 10ይ ክፍሊ 10ይ 11 ክፍሊ ገለ ሕጂ እንድሕር ደረጃ ትምህርቲ ኣሊካ ኩሉ እዩ ዝደልየካ፣ ኩሉ ዝደልየካ እዩ። ስለዚ ናይ ትምህርተን ደረጃ ከመሓይሻ እውን ንእግሪ መንገድና ንዛረብ ኢና። ስለዚ ጠቕሊለ ክሪኦ ከለኹ ናይዚ ህንፃ እዚ ኣበርክቶ ቀሊል ስለ ዘይኮነ ንኩለን ኣባላትክን እውን በዚ ኣጋጣሚ ንሕበነሉ ህንፃ ስለ ዝኾነ ኣባኽን ልዑል ክብሪ ኣለና እሞ ብዙሕ ምስጋና እዩ ዘለና። እዚ ክብል እየ ዝኽእል። ሕጂ እውን ሓይልና ክንሰርሕ ከምኡ መደባት እዩ ዘለና። እቲ ስልጠናታት ኣየቋርፅን እዩ። ሕጂ ኣብ ደቂ ኣምሓረ ኣብዚ ከዓ ንእሽተይ ኣላትና፣ ኣብዚ እውን መደብ ኣለና። ጥራይ ስልጠና ዝተሓፅረ እውን ኣይኮነን። ከምዚ ዓንተወይ ዝበልኮ ንትምህርቲ፣ ንጥዕና፣ ኣብ ናይ ክሽቦ ድዩ፣ ኣብ ናይ HIV ድዩ፣ ኣብ ካልእ ድዩ፣ ኣብዚ እውን ስልጠና ክግበር ቀንዩ። ሕጂ ዝኾነ መደባት ንኽተካይደሉ ሓጊዝና እዩ። ጥራይ ንሞያዊ ስልጠና ኣይኮነን፣ ኩሉ ነገራት ናይ ክልተ ሰለስተ ዓውደ ዘተ ኣሎ ተተባሂሉ ምሂርና ነውፅአን። ክንምህር ከለና ሕጂ እንታይ ንገብር? በዓል ሞያ ናይ ሕርሻ እንድሕር ኣምፂና ባዕልና ንሰብ ሞያ ኢና ንሕና። ኣበየናይ? ኣብ ንቕሓት ደቂ ኣንስትዮ፣ ኣብ ቁጠባ ደቂ ኣንስትዮ፣ ኣብ ጥዕናን ኣብ ትምህርታውን ኣፍልጦ ደቂ ኣንስትዮ። ነዚ ኩሉ እዚ ክነበርኽ እንድሕር ክኢልና እታ ናይ መጨረሽታ ክንበፅሓ ደሊና ዘለና ናይ ደቂ ኣንስትዮ ንቕሓት ክንበፅሓ ኢና። ስለዚ ብኩሉ ኢና ንኣትዎ ማለት እየ። እዚ ክብል እየ ዝኽእል። ደጊመ ብዙሕ የመስግነኩም፣ የመስግነክን። ደሓን እቲ ሓበሬታ እኳ ኩሉ ሰናይት ሂባቶ እንድያ። መጀመርታ እንቋዕ ደሓን መጻእኩም፣ እንቋዕ ገጽ ንገጽ ኣረኣየና። እዚ ኤርትራውያን ኮይንኩም ኣብ ደገ ኮይንኩም ብዛዕባ ኤርትራውያን ስለ ዝርዳእክን ነዚ ትካል እዚ ተኺልክንኦ ማለት እዩ። በዚ ትካል እዚ ከዓ ካብ መጀመርታ ኣኼባ ክንገብር ከለና ነዚ ትካል ኢና ነላሊ። ንምንታይ? ኤርትራዊት ሲ ኩሉ ግዜ ኒሕ ናይ ሃገራ ከም ዝርድኣ ነዚ ኣዳራሽ እዚ ተተኺሉ ዘሎ ኣጋጣሚ ኮይኑ ኣብ ዞባ ደቡብ ደሓን እዩ ብርክት ዝበለ መሰልጠኒታት ኣሎ ዝሰራሕክንኦ ማለት እዩ። በዚ ኣጋጣሚ እዚ ምስጋና ንኩለን ብዛዕባ ኤርትራውያን ደቂ ኣንስትዮ ሓሲበን ዝፅዕራ ዘለዋ ምስጋና ይብፃሓየን። ስለዚ ኣለና ኤርትራውያን ደቂ ኣንስትዮ ኣብ ውሽጥን ኣብ ደገን ሓደ ልብን ሓደ ህርመትን ስለ ዘለና ዘለወን ዝነጠበን ዝሓዘኦን ንኤርትራውያን ስለ ዝብላ እዚ ትካል እዚ ረኺብና ኢልና ኢና መጀመርታ ነላልየን ማለት እዩ። ስለዚ ንሕና ከዓ ነቲ ንሰን ዝረሃፃሉ ክንጥቀመሉ ከም ዘለና ማዕረ ማዕሪአን ፃማ ናተን ንሕና እንተረቢሕና፣ ንሕና እንተተማሂርና፣ ንሕና እንተተጠቂምና እቲ ፃምአን ከዓ ኣባና ክርእየን ደልያ ኢልና ኢና ነላልዮ ንጉስጉሰሉን ማለት እዩ። ስለዚ እዚ ትካልና ከምቲ ኣቐዲሙ ሰናይት ዝረኣየቶ ፅቡቕ ትካል እዩ ዘለና። ኣዳራሽ፣ እዚ መናፈሻ፣ ዝኾነ ሰብ ዝመፆ ኣብዚ ገዛ ዝመፀ ብጣዕሚ እዩ ዝፈትዋ ነዛ መሰልጠኒ ማእከል እዚኣ። ዝኾነ ሰብ ኣብዚኣ ውዒሉ ተኸይዱ ደስ እዩ ድብሎ። ፅብቕቲ እያ ዋላ ኣቀማምጣኣ ኩሉ እንትንኣ ማለት እዩ። ተሓጒሱ እዩ ዝኸይድ። ስለዚ ከምቲ ዝረኣኽዮ ኣዳራሽ ኣለና። ኣብ ኣዳራሽ ውዒልካ ከዓ ኣብዚኣ ኮንካ ሓንጎልካ ከተዛኒ ከዓ ፅቡቕ ቦታ እዩ ዘለና። ከምቲ ሰናይት ዝበለቶ እቲ ኦፊስ ናይ ዞባ ምስ ዘለና ዓቕሚ ሰብና ኣብዚ ኢና ንጥቀም ዘለና ማለት እዩ። ላይብረሪ እውን ኣለና። እተን ዘለዋና ደቂ ኣንስትዮ ምስ ህፃናት ደቀን ዓቕመን ገለ ነገር ክፈልጣ ስለ ዘለወን ላይብረሪ ኣለና ማለት እዩ። ከምቲ ዝበለቶ ከዓ ነቲ ንገብሮ ሓሓሊፉ ዝካየድ ስልጠናታት ማእለማ፣ ቅዲ ክዳን ከዓ ኣለና ማለት ኣይንሽገርን ኢና። ተዘይብልካ ሓደ ነገር ክትሰርሕ ተኮይንካ ንዕኡ ንምጥቃም ብዙሕ ዳምዳም ኢኻ ትብል። ንሕና ዳምዳም ኣይንብልን ኢና። ዝኾነ ነገር ኣብዛ ኣዳራሽና ኢና ንገብሮ። ዋላ ሕጂ ዝሓለፈ ሰሙን ስልጠናታት ነይሩና እዩ ብዛዕባ ጥዕና። ንሓያለ ክሳብ 80 ዝኾና ደቂ ኣንስትዮ ኣብዛ ገዝአን ኣብዛ ፅላለን ምስ ደቀን ኮይነን ኣብዚኣ ኮይነን ክስልጠና ቀንየን ማለት እዩ። ስለዚ ዓቢ ጠቕሚ እዩ ዘለዎ፣ ዓቢ ጠቕሚ እዩ ዘለዎ። ከምኡ ከዓ ንዝኾና ደቂ ኣንስትዮ ጠቀስ ጥራሕ ዘይኮነ ንዝኾነ ኣኼባታት ከዓ ኣብዚ ቦታ እዚ ንግልገለሉ ኢና። ኣይንፅገምን ኢና፣ ብክብሪ ከዓ ኢና ንሕዞ። ዝያዳ ከዓኒ እዚ ቦታ እዚ ፅቡቕ እዩ። ከምቲ ዝተባህለ ብዙሓት ሰልጠንቲ፣ ብዙሓት ኣደ ቆልዑ ተመፅአን ቀሲነን ከም ዝስልጥና፣ ዕረፍቲ ደቀንን ገለመለን ስለ ዘለዎ ፀገም ዘለዎ ከም ዘይኮነ እቲ ኣሰራርትኡ ፅቡቕ እዩ። ስለዚ ብከምዚ ኢና ንጥቀመሉ። ብዙሓት ደቂ ኣንስትዮ እየን ከዓ ዝሕበና፣ ይሕጎሳ እየን። እዚ ዝመስል ቤት ፅሕፈት ኣለና እየን ዝብላ። ዋላ እተን ክስልጥና ዝመፃ፣ ዋላ እተን ክእከባ ዝመፃ ብጣዕሚ እየን ዘመስግና። ስለዚ ከምዚ እዩ ዝመስል። ብዓቢኡ ከዓ ባዕልኹም መፂኹም ስለ ዘለኹም እቲ ዓይኒ እዩ ምስክር ክብል እደሊ ማለት እዩ። እንኳዕ ገፅ ንገፅ ኣረኣየና እየ ዝብል መወዳእትኡ። መጀመርያ ሰላም፣ እንኳዕ ደሓን ፀናሕኩምና። ኣብዚኣ ዘለኹም ኮ ብምሉእኩም ቅድሚ ሕጂ እውን ረኺበኩም ነይረ እየ። እዛ ሕጂ ሒዝናያ ዘለና ስራሕ ኣቐዲምና ሓሲብናያ ነይርና፣ ግን ብዝኾነ ካልእ ብድሆታት ኣይተኻእለትን። ካልኣይ ግዜ መፂና ኣለና። ኣነ ኣዶ ወንበር ዓባይ ብሪጣንያ ኣየርላንድን እየ። እዚኣ ብፀይተይ ከዓ ፀሓፊት ናይ ብሪጣንያን ኣየርላንድን ሰናይት መንግስተኣብ ከምኡ እውን 2 ዓመት ኣካየዲት ኣካል ካብቲአን ንጡፋት ኣባል እያ። ጉባኤ ገይራ ኣዶ ወንበር እያ ኮይና ክተገልግል ጸኒሓ። ግን ትፈልጦ ኢኽን፣ ኣዶ ወንበር ኮንካ ዋላ ኣባል ኮንካ እቲ ስራሕ እዩ። ግን ኣብቲ ስራሕ ቀጻልነት ኣብቲ ናይ ፕሮጀክት ንምዕባይ ብናህሪ ትሰርሕ ዘላ ብጸይቲ እያ። ብጻይ ወጋሕታ ብርሃነ ጸሓፊ ናይ ጨንፈር ናይ ዓባይ ብሪጣንያ ናይ ግንባር እዩ። ብጻይ ይከኣሎ ሴም መንደላይ ካብዚ ዓዲ ንምትብባዕ እቲ ናይ ደቂ ኣንስትዮ ስራሕ ኢሎም ምሳና ዝመፁ እዮም። ብጻይ ይከኣሎ ከዓኒ እዞም ካሜራማን ከዓ ንዓና ከሰንዩና ነቲ ስራሕ ከዓ ዕዉት ንክገብርዎ ዝመፁ እዮም ማለት እዩ። ካልእ ብጸይቲ ሰናይት ገሊጻቶ እያ። ንሕና ኩሉ ግዜ ፎኳስና ናብዚ እዩ። ብርግጽ ከምቲ ዝድለይ ኣይገበርናዮን። ነዚ ፕሮጀክት ዝጀመራ ኣዴታት ገሊአን ብሞት ተፈለየናና፣ ገሊአን ዓብየን ኣብ ገዝአን ኮይነን ገና ዘተባብዓ ኣለዋ፣ ገሊአን ከዓ ንጡፋት ኣባላት ኣካየድቲ ኣካል ኮይነን ከዓ ኣለዋ ማለት እየን። ሕጂ ሓንቲ ኣነ እተን ኣብ መንጎአን እንዳዓበኹ ን18 ዓመት ምስዚ ማሕበር ዝጸናሕኩ እየ። ናይ ንኡሳን ጨናፍር ኣዶ ወንበር ነይረስ፣ ሕጂ ከዓ ኣብዚ ጨንፈር መፂአ ኣለኹ ማለት እዩ። ሶ ሎመዓልቲ እዚ መደብ ሒዝናዮ ዘለና፣ እዚ ፕሮጀክት ዓባይ ብሪጣንያ ብርግጽ ብደቂ ኣንስትዮ እዩ ተመስሪቱ። ደቂ ኣንስትዮ እየን እቲ ሓላፍነት ወሲደንኦ፣ ግን ናይ ሓፋሽ እዩ፣ ናይ ኩሉ ተቐማጣይ ዓባይ ብሪጣንያ ዕዳ ስለ ዝኾነ፣ ኣብ ምንታይ በጺሑ ኣሎ፣ እንታይ ይገብር ኣሎ፣ እንታይ የሰልጥን ኣሎ ከዓ እቲ ህዝቢ ክርኢ ኣሎ፣ ክሕጎስ። ጥራይ ከምዚ ኣሎ ዕዳ እንድሕር ኢልካዮ ስለ ዘይዓግብ ክሪኦ ኣለዎ። እቲ ቢልዲንግ ክረኣይ ኣለዎ። እቲ ንጥፈታት ክረኣይ ኣለዎ። በብሓደ እቲ ስእልታት ክንወስዶ ኢና። እዚ ናይ ሰናይት ክትብሎ ዝጸንሐት ከዓ ዓቢ መልእኽቲ እዩ። ንሕና እቲ ናይ ማእለማ ጥራይ ኢና ክስታይ ነይርና መጀመርያ። ባዕልኻትክን እንዳወሰኽክናሉ እቲ ደረጃታት እንዳወሰኽክን ከዓ ትኸዳ ኣለኽን። ብጣዕሚ ጽቡቕ እዩ። ንኸምኡ ኢና መጺና። ኣነ ብዙሕ ኣይዛረብን እየ። ናብዚአን ብጾተይ ምናልባት ድብልኦ ከይህልወን ንብጸይቲ ሳባ ክባየ፣ ብጸይቲ ሰኑ፣ ድሓር ብጻይ ወጋሕታ ከዓ ክብልዎ ዘለዎም ነገር ድሕር ኣሎ። የቐንየለይ። ከመይ ውዒልኩም? እንቋዕ ደሓን ጸናሕኩምና ስድራና። እንቋዕ ብሰላም ኣራኸበና። ድሕሪ ዘን ኣሕዋት ወይ ብጾት ዝበልኦ እንታይ ኢኻ ክትውስኸሉ ትኽእል? ግን እንቋዕ ኣብዚ ኣብቅዓና። ተጀሚሩ ክበሃልን ክጅመር እዩ ክበሃል፣ ተወዲኡ፣ ተዛዚሙ፣ ኣብ ስራሕ ውዒሉ ክበሃል ከሎ፣ እዚ ናይ ብሓቂ እዩ ዘሐጉስን ዘኹርዕን ማለት እዩ። ብመጀመርያ ከም ኤርትራውያን ጓል ኣንስተይቲ ጥራሕ ምዃን ዘይኮነስ፣ እቲ ስነ ሓሳብ፣ መበቆል ስነ ሓሳብ ኣብ ነፍሲ ወከፍ ከተማና ነታ ጓል ኣንስተይቲ ክውን ንምግባር ክሕሰብ ከሎ ንርእሱ ኣብዚ እቲ ናይ መጀመርያ ብቕዓቱ ማለት እዩ። እቲ ስነ ሓሳብ ኣብዚ ኸኣ ተበጺሑ ኣሎ ማለት እዩ። ልዕሊ ኩሉ ኸኣ ክብሪ ኾንኩም፣ ብሞያ ብብቕዓት ጽዒርክን ኣብዚ ከምቲ ክበሃል ዝጸንሐ፣ ንደቂ ኣንስትዮና ንምምዕባል ስልጠና ንምሃብ ብኹሉ መዳያቱ ማለት እዩ ዕውትቲ ጓል ኣንስተይቲ ከነፍሪ ከም ታሪኽና ዝምስክሮ ካብ ሰውራና ጀሚርካ ክሳብ ሕጂ ዘሎ ማለት እዩ። እቲ ዓወት ናይ ኤርትራውያን ብውሽጥን ብደገን እዩ። ዝርግሐና ኣዝዩ ሰፊሕ እዩ፣ ዘሐጉስ ማለት እዩ። ናይ ሓባር ስራሕ እዩ ኩሉ ማለት እዩ። ነዚ ክውን ንምግባር ኣብዚ ዘለኹም ኣባላት ከዓ ምስጋና ይግብኣኩም። ንሕና ብማዕዶ ንምሕጋዝ እምበር እቲ መዓልታዊ ዘድልዮ ንሪኦ ስለ ዘየለና፣ ምስጋና ከዓ ዝያዳ ከዓ ንዓኹም። ከምቲ ክትብሎ ዝጸንሐት ሰናይት ሓፍትና ድማ እተን ካብ ጀመርቲ ናይዚ ብህይወት ዘየለዋ ኣለዋ። ከምኡ እውን ኣብ ዓረብያን ኣብ ገዝአንን ኣብ ዓራተንን ኣለዋ። ክብሪ ይሰማዓየን። ካብ ንግሆ ክሳብ ሕጂ ዝጸዓራሉ ማለት እዩ። ሕጂ እቲ ዝዓበየ ቃልሲ ግን ከምቲ ንስኹም ኣብዚ ትጽዕርዎ ዘለኹም ንስልጠና፣ ንሕና ኸኣ ኣብ ምውርራስ እቲ ንእሽተይ ወለዶ እንታይ ማለት እዩ ተራ ጓል ኣንስተይቲ? ነዚ ንኽዓዝዝ ከኣ ብዙሕ ጻዕሪ ይግበረሉ። ብልክዕ እዩ፣ ብሓደ መዓልቲ ዝውዳእ ኣይኮነን። እቲ ፕሮጀክት ቀሊል ኣይኮነን። ክሳብ ሕጂ እውን ኣይወዳእናዮን፣ ግን ንዕኡ ንኽውዳእ ጻዕሪ ይግበረሉ ኣሎ ማለት እዩ። ስለዚ ክብርን ሞሳን ንሰማእታትና፣ ዓወት ንሓፋሽ። የቐንየለይ። ኩላትኩም ብጣዕሚ ጽቡቕ ጸኒሕኩምና፣ ጽቡቕ ኣቀባብላ። ወጋሕታ ብርሃነ እየ። ሰናይት ኣላልያትኒ ጸኒሓ። ናይ ግንባር ጸሓፊ እየ ብደረጃ ዓባይ ኣየርላንድ፣ ዓባይ ብሪጣንያን ኣየርላንድን። ብዝያዳ ሎማዓንቲ ናብ ዝመጻኽዎ ግን ብጾተይ ኣባል መሪሕነት ሃገራዊ ሽማግለ ስለ ዝኾንኩ፣ ዕድመ ምስ ገበራለይ ብጾትና ሃማደኤ፣ ኩሉ ነገር ክርኢ መጽየ ማለት እዩ። ኩሉ ነገር ጽቡቕ እዩ ጸኒሕና። 2000 ናብ 2013 ተሃኒጹ እዚ ቦታ እዚ፣ ሕጂ ክትርእዮ ከለኻ ከም ትማሊ ዝተሃነጸ ኮይኑ እዩ ዝስምዓካ። ጽሬቱ፣ ኣገባብ ኣተሓሕዝኡ፣ ገና ብደገ ትሒዝካ ክትኣትዎ እንከለኻ ኣዝዩ እዩ ደስ ዝብለካ ኩሉ ነገር። ዝያዳ እቲ ኣክቲቪቲስ ደሓር ክንርእዮ ኢና። ብጸይቲ ሰናይት ክትገልጸልና ከም ዝጸንሐት ከኣ ካብቲ ዝተጸበናዮ ወጻኢ ምናልባት ሓደ ክልተ ነገራት ይዓምም ከም ዘሎ ኮይኑ እዩ ክስምዓና ጸኒሑ። ሕጂ ከም ዝረኣና፣ ከም ክንሰምዖ ዝጸናሕና ግን ኩሉ ነገር ብሕርሻ ወገን ንበሎ፣ ብናይ ንህቢ ዋላ ብኻልእ፣ ብዝበለጸ ከኣ እቲ ንቕሓት ደቂ ኣንስትዮ ኣብ ምምዕባል ኣብ ትምህርቲ ይኹን ኣብ ገለ ይኹን ማለት እዩ። ምኽንያቱ እታ ዓንዲ ማእከል ናይ ሃገር ኣደ ስለ ዝኾነት ማለት እዩ። ስለዚኣ ከኣ ሃገር ዋላ ብናይ ኣደ ኣደማምጻ ትጽዋዕ። ምኽንያቱ ኣደ ኩሉ ግዜ ዝያዳ ኩሉ ካብኣ እዩ ዝውሕዝ፣ ኩሉ እቲ ንቕሓት ካብኣ ይውሕዝ፣ እቲ ጥዕና ካብኣ ይውሕዝ፣ እቲ ቁጠባ ካብኣ ይውሕዝ፣ እቲ ምዕባለ ካብኣ ይውሕዝ፣ ኢቭን እቲ ናይዚ ኩሉ ዓመታት ታሪኽና ጅግንነት ከማን ካብ ኣደ እዩ ዝውሕዝ ማለት እዩ። እቶም ጀጋኑ መሪሕነት ካብ ኣደ ስለ ዝፈረዩ፣ ካብታ ጅግና ኣደ ካብ ማህፀና ስለ ዝፈረዩ ማለት እዩ። ስለዚ ዓንዲ ማእከል ኩሉ ኣደ ስለ ዝኾነ፣ ደቂ ኣንስትዮ ንምምዕባል ዝግበር ዘሎ፣ ንምንቃሕ ዝግበር ዘሎ ኣብ ዞባ ደቡብ ከኣ ኣዝየ ብጣዕሚ ካብ ዝነኣድኩዎን ዘደንቐንን ማለት እዩ። ኣብ ዝሓለፈ 10 ዓመት፣ 12 ዓመት ክግበር ዝጸንሐ፣ ከምዚ ክግለጸልና ዝጸንሐ ብጣዕሚ ኣዝዩ ዘደንቕ እዩ። ትርኢት እውን ይምስክር እዩ ማለት እዩ። ብኸመይ ኣገባብ ተታሒዙ ኣሎ? ገና ክትኣቱ ከለኻ ከም ዝረኣኻዮስ ኣብ ውሽጢ እንታይ ዓይነት ጽባቐ ከም ዘሎ ርዱእ እዩ ማለት እዩ። ስለዚ የቐንየለይ። ኩሉ ግዜ ግን ኣብ ጎንኽን ኣለና። ዛትስ ዋይ ብደረጃ ሃገራዊ ሽማግለ ዓባይ ብሪጣንያ ኣባል መሪሕነት ኮይነ ንኣባላተይ ወኪለ ከኣ መጺኤ ዘለኹ። ንኹሉ ህዝቢ ስለ ዝምልከት ማለት እዩ። ናብ ደቂ ኣንስትዮ፣ ናብ ሃማደኤ ጥራሕ ዝሕጸር ኣይኮነን፣ ናብ ደቂ ኣንስትዮ ጥራሕ ዝሕጸር ኣይኮነን። ኩሉ ነገር ናብ ኩልና እዩ። መሰረት ናትና ስለ ዝኾንክን ማለት እዩ። የቐንየለይ። እንቋዕ ብሰላም ተራኸብና። ቅድሚ ሕጂ እኳ መጺኤ ነይረ፣ ተራኺበ ጽቡቕ ኣእንጊድክናኒ። ከምዚ ሰናይት ክትብሎ ዝጸንሓ ብጣዕሚ ደሐጉስ እዩ። ብጣዕሚ ሕጉሳት ኢና። ኣነ ሓንቲ ክላበዎ ደሊ፣ ከምዚ ኢለን ደቂ ኣንስትዮና ክስታይ ደዓብያሉ ደለዋ፣ እዚ ኸኣ ሓውልቲ እዩ። ንምሉእ ዓባይ ብሪጣንያ ንነብር ሓውልቲ ስለ ዝኾነ፣ ኣብ ሃማደኤ ጥራሕ ከይሕጸር፣ ኩሉ ነፍሲ ወከፍ ነቲ ፕሮጀክት ናይ ብሓቂ ክተሓጋገዝ፣ ከምዚ ብዙሕ ኣፍልጦ ኣይነበረን። እዚኣ ምግባራ ናይ ብሓቂ እየ ተሓጒሰ። ለቦባይ እዚኣ ናይ ዓዲ እንግሊዝ ሓውልቲ እያ፣ ኩላህና ክንካፈሎ፣ ኩላህና ክንጉስጉሰሉ እሳ ጥራሕ። የቐንየለይ። ዓወት ንሓፋሽ። ራሞ ዘምቤላ ዓድኻ ሃብታም እያ ሰጣሐ ሆይ ዋላኻ ናይ ሕራይ፣ ስመይ ርግበ ወልደማርያም ይበሃል። ስራሐይ ከኣ ሓላፊት ፖለቲካውን ውድባውን ጉዳያት ሃማደኤ ዞባ ደቡብ። ሕጂ እዚ ንሕና ሃማደኤ ብፍላይ ኤርትራውያን ደቂ ኣንስትዮ ናይ ሕጂ ዘይኮነ መሰረት ዘለዎ፣ ሓያል መሰረት ዘለዎ ኣብ ብረታዊ ቃልሲ ጀሚሩ ዝካየድ ዝነበረ ቃልሲ ኣብ ስደት ኮይነን ደቂ ኣንስትዮና በቲ ንስድራ ቤት፣ በቲ ንነብሰን ናይ ምንባር፣ በቲ ሓደ ወገን ከኣ ንሰውራ ኤርትራ ንምሕያል፣ ተወሳኺ ከኣ ንደቂ ኣንስትዮ ዝጎደለን ዘድልን ነገር ኣለሊኻ ናብ ሜዳ ኤርትራ ኣቲኻ ዘካይድኦ ዝነበራ ቃልሲ ዓብን ሓያልን እዩ። ሕጂ እተን ንኡ ዝገብራ ዝነበራ ከም ዝተጠቕሰ፣ ገሊአን ብህይወት የለዋን፣ ገሊአን ምርኩስ ሒዘን፣ ገሊአን ብዓረብያ ከይደን። ብኣጋጣሚ ጽቡቕ ዕድል ኣነ ዋላ ነተን ናይ ሳሕል ኣብ ሃማደኤ ስለ ዝነበርኩ ካብ ቅድም ኣብ ጉባኤታት ኣብ ሜዳ ማለት እዩ፣ ኩለን ንፈልጠን ኢና። ዋላ ሕጂ እውን እዚ እቲ ዝነበረ ሕጂ እቲ ሓያል ጎኒ ናይ ኣብ ስደት ዝነብራ ደቂ ኣንስትዮ ንሕና እንተተቓለስና እንተ ደኸምና ኣብቲ ዓድና ምስቲ ህዝብና ኣደልዲልና እናረገጽና ንሰርሕ። ኣብ ስደት ኮይንካ ምስ ዝተፈላለየ ሓያል ብድሆታት ተቓሊስካ ተዓዊትና። ድሕሪ ናጽነት ከኣ ገሊአን ኣዴታት ንሃገረንን ህዝበንን ንኽሰርሓ ብዘይ ውላድ ዝተረፋ ኣዴታት ምህላውና ንፈልጥ። ኣብ ክንዲ ውላደን ነዚ ትካላት እዚ ኣብ ኤርትራ ኣትየን መቓብር ሓርበኛታት ኣብ ዝተፈላለየ ቦታ በቢ ደረጅአን በቢ ክፍለ ሃገረን ኣብቲ ኤውሮጳ ይኹን ኣብ ካልእ ዘለዋ ኤርትራውያን ደቂ ኣንስትዮ መቓብር ሓርበኛታት ሃንጻ። ቤት ጽሕፈት ሃማደኤ ኣብ ኩሉ ብፍላይ ኣብ ዞባና ጽቡቕ ዕድል ሰንዓፈ ኣለና፣ ዓዲ ቀይሕ ኣለና፣ ሕጂ እውን ኣብ ዓዲ ዃላ ገለ ሃገራት ይጅምርኦ ኣለዋ መሬት ተዋሂበን። ስለዚ እዚ ሕጂ እንታይ እዩ? ነተን ዝሓለፋ ኣዴታትና ሓውልቲ እዩ። ንዕአን ዝርኤና እዩ ዝመስለና። ክንረግጾ፣ ክንርእዮ፣ ክንሕዞ፣ ክንንከባኸቦ ግዴታና እዩ። እዚ ኸኣ ንቁጠባዊ ንኹሉ እዩ፣ ንማሕበራዊ፣ ቁጠባዊ፣ ባህላዊ፣ ፖለቲካዊ ኩነታት ደቂ ኣንስትዮ ዝቐይር ቦታ እዩ ማለት እዩ። ኣብ ኩሉ ኢና ንጥቀመሉ። ነዚ ርእስቲ ጌርና ኢና ኣብ ጎስጓስ ክንኣቱ ከለና፣ ኣብ ኣኼባ ክንኣቱ ከለና እንዳተሓበና ኤርትራውያን ደቂ ኣንስትዮስ እንታይ ንሰርሕ፣ እንታይ ንገብር፣ ካብ መኣስ ጀሚርና፣ ካብ ሜዳ ጀሚረን እንታይ ይገብራ፣ ሕጂ ኸ እንታይ ይገብራ ኣለዋ፣ ኣየዕረፋን። ምስ ኩሉ ብድሆታት፣ እዋናዊ ብድሆታት ከየዕረፋ ኸኣ ኣብ ዝተፈላለየ ቦታ ሓውልቲ ይተኽላ ምህላውክን ከኣ ንኹሉ ህዝቢ ነፍልጥ። ኣብዚኣ መጺኡ ዘካየዳ ኣኼባ ከኣ ንኣሽቱ ድዩ ንደቂ ኣንስትዮ ድዩ ንሓፋሽ ህዝቢ ድዩ ከኣ እታ ርእስቲ ብኣ ንጅመር። እዛ ኣደራሽ እዚኣ ናይ መን ምዃና፣ ብኸመይ ተተኺላ፣ መን እየን ከ፣ እንታይ ዝመሰለ ታሪኽ ኣለወን፣ ከመይ ዝኣመሰለ ታሪኽ ኣለወን ኢና ንገልጽ ኣብ መጀመርታ ማለት እዩ። ስለዚ ንሕና እንዳተሓበና መን ከማና ንብል ከማን ንሕበን። ነዚ ትካል እዚ ብሳላኽን ብሳላተን ኣብ ደገ ዲያስፖራ ዘለዋ ኣሕዋትና ኮሪዕናን ኣብ ጽቡቕ ቦታ ንነብር ንሰርሕ፣ ንኹሉ ኸዓ ሓበን ኩርዓትን ከኣ ይስምዓና። ስለዚ እዚ ሓውልቲ እዩ። እተን ዝቐደማ ሓሊፈን ታሪኽ ሰኒደን ንዓኽን ከኣ ኣረኪበናና ኣለዋ። ዋርሳይ ንስኽን ከኣ ዋርሳይ ከኣ እንቋዕ ምሳኽን ከኣ ኣራኸበና። ንስኽን ከኣ ኣይትሕመቓ። ምስ ተስፉ እዩ ሕጂ እቲ ሃገርና ምስ ተስፋ ትኸይድ ስለ ዘላ ሓይልናን ብኣኽንን ብወገንናን ብኣኽን ከኣ እንዳሓየልና ክንከይድ በዓልቲ ዓቢ ተስፋ እየ። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ። ቅዱሳን መብራህቶም እበሃል። ስርሐይ ሓላፊት ማሕበራዊ ቁጠባዊ ኣገልግሎት እዩ ማለት እዩ። ኣብዚ ን10 ዓመት ዝኣክል ሰሪሐ ኣለኹ። ቅድሚኡ ንኡሳን ዞባታት እየ ነይረ ማለት እዩ። ሕጂ ኣብዚ ካብ ዝመጽእ 10 ዓመተይ ማለት እዩ። ሕጂ ብዙሓት ደቂ ኣንስትዮ ከዓ ኣብዚ ቦታ እዚ ኣሰልጢንና ኣለና ማለት እዩ። ከም ስራሕ ከዓ እቲ ስራሕና ምሳና ዝኸይድ ስለ ዝኾነ እቲ ስልጠና መጀመርታ ዝመፀናሉ እቲ ብተደጋጋሚ እስካብ ሰለስተ ግዜ ስልጠና ማእለማ ነይሩ። ድሒሩ እውን ዝተፈላለየ ናይ ጥዕና ናይ ሓፈሻዊ ጎስጓሳት ገለ ዝኣመሰሉ ስልጠናታት ኣብ ምዕባለ ደቂ ኣንስትዮ ዝኸውን ዝተፈላለየ ስልጠናታት ተዋሂቡ ማለት እዩ። ምቕፃል ከኣ ብድሕሪኡ እዚ ክሳብ 40 ዝኾና ደቂ ኣንስትዮ ብቕዲ ክዳን ሰልጢነን ማለት እዩ። ሕጂ እውን ኣብዛ ሰሙን ኣብ ውሽጢ ዕለት 17፣ 18 ክሳብ 82 ዝኾና ደቂ ኣንስትዮ ኣብዚኣ ብዛዕባ ኤችኣይቪን ዓሶን ካልእ ንቕሓት ደቂ ኣንስትዮ ዘበርኽ ስልጠናታት ተዋሂቡ ማለት እዩ። ስለዚ ብሓቂ እዚ መፅለሊ እዚ እንተዘይህሉ ነይሩ ኣብ ጎልጎል ኬንካ ወይ ብኽራይ ኬድካ ትመሃር ክብድ ዝበለ እዩ። ግን ብሓቂ እዚ ፅላል እዚ ምህላዉ ሓደ ዓብዪ ብልጫ እዩ ማለት እዩ። ኣብቲ ስራሕ ሓጋዚ እዩ። ንዝኾነ ይኹን እውን የማን ጸጋም ኢልካ ግዜ ተሕልፈሉ ኣይኮነን ማለት እዩ። ናይ ብሓቂ ጽቡቕ። ኣነ ናይ ብሓቂ እዚ ህንጻ እዚ ምህናጸን ኩሉ ናተን ዕድላት ሰውየን ነዘን ኣብ ሃገርና ዘለዋ ደቂ ኣንስትዮ ዝያዳ ክፈልጣን ክምዕብላን ክነቕሓን እዚ ህንጻ እዚ ምህናጸን ናይ ብሓቂ እየ ከመስግነን ዝደሊ። ምኽንያቱ እዘን ደቂ ኣንስትዮ እዚኣተን ረቢሐን ኣይኮናን፣ ካብ ውላድ ይኹን ካልእ ይኹን ቀዳምነት ንህዝበይን ንሃገረይን ኢለን እዚ ከበርክታ ስለ ዝኸኣላ ከመስግነን እየ ዝደሊ። ናይ ብሓቂ ኸዓ ዓቢ መስዋእቲ ፈጺመን ነዚ ንምህናጸን ብጣዕሚ እንታይ እሞ ብምንታይ እሞ ክገልጾ፣ ኣነ ክገልጾሲ ይኸብደኒ እዩ ንዓይ። ካብ 250 ክሳብ 300 እውን ንእክበላ ኢና። ኣጸቓቒጥካስ 300 ይበጽሕ ማለት እዩ። ሕጂ እቲ ከምቲ ዓንተወይ ዝገለጽክዎ ልዑል ኣስተዋጽኦ ኣለዎ እዚ ኣዳራሽ እዚ። ሓደ ናይ ድምፂ መቆፃፀሪ ኣለዎ፣ ግን ሰብ እንድሕር በዚሑ ግድን ኢኻ ማይክ ክትጥቀም ማለት እዩ። ንጥቀም ኢና። ልዕሊ ኩሉ ግን እተን ስልጠና ዝወሃባ ይኹን ዋላ ገምጋምና ንባዕሉ ዓመታዊ ገምጋም፣ ሰለስተ ወርሓዊ ገምጋም፣ ሽዱሽተ ወርሓዊ ገምጋም ዝብል ልክዕ እቲ ዝሰራሕናዮ ስራሕ እውን ክትግምግሞ ስለ ዘለካ ብዘይ ዝኾነ ስክፍታ ኣባላትና ጸዊዕና ኣብዚ እቲ ገምጋም ይካየድ። ናይ መንእሰያት ኣኼባ ተልዩና ከምኡ ንገብር። ጥራይ ኣባና ዝተሓጽረ ዘይኮነ ንደቂ ኣንስትዮ መብዛሕትኡ ንኹሉ እውን ንህብ እንዲና፣ ግን ዝያዳ ኣብቲ ናይ ደቂ ኣንስትዮ መደባት ኣብ ዝህሉ እውን ኣሳታፊ እዩ እቲ ኣዳራሽ። ምቹእ እዩ፣ ጽፉፍ እዩ፣ ጸጥታ ኣለዎ። መቆጻጸሪ ናይ ድምጺ እውን ተገይሩሉ ስለ ዝኾነ ክስራሕ ከሎ ውጽኢታዊ እዩ። ብዙሕ ሰብ ዝፈትዎ ብኸምኡ እዩ። እዚ ትካል እዚ ብልዑል ድኻም ተሰሪሑ ንጥቕምን ዕብየትን ደቂ ኣንስትዮ ተባሂሉ ክስራሕ ከሎ ነዘን ሕጂ ዘለና ዘይኮነ ናይ ዝመጻ ወለዶ እውን ንብረት ስለ ዝኾነ ንሕና ነዚ ዓቂብና ካልኦት ደቂ ኣንስትዮ ክጥቀማሉን ክፈርያሉን ብዓብዩ ከዓኒ ሓወልቲ እዩ ንዓና እውን ጥራይ ንዓኽና ኣይኮነን። እዚ ናይ መብዛሕትኡ ሰብ ሕጂ ብዚ ይመጽእ ምሽ እዚ ናይ ሃማደ እዩ ኩሉ እዚ ቤት ጽሕፈትና ግን ይብለካ። ስጋብ ክንደይ እዩ ብልጫ ዘለዎ? ንኩላህና እውን ሓቂፉና ኣሎ። ኣዳራሽና ኩሉ ቤት ጽሕፈትና ስልጠና ሕጂ ካብትን ካብትን ንጽውዖ ሰብ የለን። ኣብዚኣ ኣለና ኩላህና ተን ስታፋት ኣብዚኣ ኣለዋ። ኣርባዕተ ቤት ጽሕፈት ናይ ሓለፍቲ ጨናፍር ኣለና፣ ናተይ ሓሙሻይ ማለት እዩ። ሕጂ ኣብ ርእሲኡ ድስልጥና ከዓ ኣብ ታሕቲ ኣለዋና። ንዕኦም ዝከታተሉ ከዓ ሓንቲ ቤት ጽሕፈት ኣብ ታሕቲ ኣላቶም፣ ነተን ናይ ስልጠና ማለት እዩ። እተን ድስልጠና ሕጂ ናይ DMK ክትምሃር እንድሕር ኮንካ ሕጂ ሓዊ ጌርካ እዩ እንዳፈላላሕካ ብግብሪ እንዳረኣኻ ኣብዚኣ ብክልሰ ሓሳብ ተተማሂረን ወፂአን ከዓ ኣብ ዝጎልጎል ዝኸንሸሎ ናህና ስለ ዝኾነ ኣብዛ ኸንሸሎና ከዓ ብግብሪ ከዓ እመሃራ። ቆልዑት ሒዘን እንተመፃ እውን ኣይንስከፍን ኢና። ምክንያቱ ከም ደቂ ኣንስትዮ ንሕና ተን ደቂ ኣንስትዮ ምስ ቆልዑተን ክመሃራ እውን ነተባብዕ ኢና። ምክንያቱ ኣደ እያ፣ ኣደ ክትወልድ ኣለዋ፣ ክትመሃር ኣለዋ። ቆልዓ ስለ ዘለዋ ኢልና ንሽገረሉ የብልናን። ቆልዑት ኣብ ደገ ስለ ዝፃወቱ ቦታ እውን ስለ ዘለና ዋላ ብድሕሪት እውን ናይ መውዓሊ ህፃናት ኣለና። እዚኣ ናይ ፐርሰናል ኦፊስ እያ። እዚኣ ምስኣ ዘላ ከዓ ናይ ምምሕዳርን ፋይናንስን ስራሕ ሓደ እዩ። በቲ ዝተረኸብናዮ ዕድል ከዓ ብፅፉፍ ብፅቡቕ ከዓ ስራሓትና እዚ ህንፃ እዚ ኮይንና ኢና ነካይድ ዘለና ማለት እዩ። ህንፃና ከዓ እዚ እዩ ዝመስል። ፀገም የብልናን፣ ናይ ኦፊስ ፀገም የብልናን። ፅቡቕ ኣገልግሎት እዩ ከዓ ዝበና ማለት እዩ። ስለዚ ክልቴና ፐርሰናልን ምምሕዳርን ፋይናንስን ምስቲ ስራሕ ዝተኣሳሰረ ብሓንሳብ ኢና ንሰርሕ ማለት እዩ። ኣብዚ ቦታ እዚ ካብ ዝመፅእ ኣነ ሕጂ 2017 መፅየ 8 ዓመት ገይረ ኣለኹ። ስራሐይ ከዓ ብፅቡቕ የካይድ ኣለኹ ኣብዚ ኦፊስ እዚ ማለት እዩ። ራሞ ዘምቤላ ዓድኻ ሃብታም እያ ሰጣሕ ሆይ ዋላኻ። ሕጂ እሳተን ወዲአን ከይደን ኣለዋ። ኣብዚኣ ቅዲ ክዳን ኣርባዓ ሰብ ምሂርና ኣለና። ብዙሓት ኣይኮናን፣ 20 እየን ብሽፍቲ ምእንቲ ነተን ደቂ ኣንስትዮ ዕድል ክንህብ ክንብል ፍርቀን ንጎ ፍርቀን ምሸት እንዳገበርና ኢና ምሂርና ኣብዚኣ። ሕጂ እተን መካይንና ኣዝየን እተን ዝሓሻ እየን። እዚአን እተን መካይን። ሕጂ እንታይ ኢና ቁሩብ ፀገማት ከይገብራ ኢልና ኢና ስታይ ጌርናየን ዘለና እምበር እዚአን እየን ሓደሽቲ እየን ተኣታትየን። እዚ ደሓን ዝኾነ እንታይ ኢኻ ትብሎ ኢና ጌርና። ሕጂ ኣብቲ መሃህራ እዚ ሕጂ እሳተን ዶ ዝገበሮ እዩ። በቲ ጨርቂ ዝሰፍያሉ ገይረን መተርኣስ ይገብራ፣ ንባዕላተን እውን ሰፍየን ተኸዲነን ከይደን ክምረቓ ከለዋ ስጋብ ክንደይ መሊኸንኦ። ጎና ከም ስረ መሳሊ፣ ከም ሽንሽን መሳሊ ዳርጋ ኩሉ። ካብዚ ሓሊፈን እውን ካልእ ዲብዛ እውን ክሰፍያሲ ተኽእሎ ኣለወን። ኩሉ ዝሰፍየኦ እውን ተቐሚጡ ኣሎ። ነፍሲ ወከፍ ሓንቲ መኪናሲ ኩለን እተን ዝሰፍየተን ኣብዚኣ ኣለዋ። ሕጂ እቲ ደሓን ደሓን ዝኾነ ተሸይጡ ኣታዊ ነቲ ትካል እዩ። እንደገና መላመዲ ስለ ዝኾነ ቁሩብ ጽግመካ እዩ እቲ መጀመርታ። ኣብቲ መጨረሽታ ዝሰፍየኦ ክዳን ግን ኣዝዩ ብሉጽ ክዳን ኮይኑ እየን ዝሰፍየኦ። ቁሩብ እንታይ እዩ ዘድሊ ኣብዚ፣ ምድግጋም፣ እቲ ናይ ስራሕ ዕድል ምርካብ። እተን ማካይን ምናልባት ስታይ ጌርናየን ኣለና፣ ደሓን ዳሕራይ ክኸድንወን ይኽእሉ እዮም። ሕጂ እንታይ ኮይነን ኣብ ሰዓት እዚ ኣብ ዘሎ ስፌት ናይ ኣብዚ ከተማ ተቖጺረን ክሰርሓ ጀሚረን ኣለዋ። እንተኽኢለን ናይ ባዕለን ክገብራ እየን። ምናልባት መኪና ክረኽቦ እንተዘይክኢለን ከዓኒ ሰፍየን ባዕላተን፣ እንተዘይክኢለን ተቖጺረን እውን ክሰፍያ ይኽእላ እየን። ንሕና እቲ ሞያ ምምሃር እዩ ስራሕና። ንኹሉ ምሂርና ስራሕ ከነትሕዞ ቁሩብ ጽግም ስለ ዝኾነ፣ እቲ ሞያ ከም ዝፈልጥኦን ከም ዝሕዝኦን ከም ዝመልክኦን ንገብር። ብድሕሪኡ ከመይ ገይረን ከኣ ስራሕ ይደልያን ንረኽባን ከኣ ንገብር ማለት እዩ። ዓዲ ደቂ ኣንስትዮ እየን ተማሂረን ካብ ነዊሕ ማለት እዩ። ሃማደኤ እቲ ዝበዝሐ ስልጠና ዝሃቦ ኣብ ናይ ማእለማ እዩ። ማእለማ ናይ ብሓቂ ዋላ እቲ ዝሰርሖ ጥልፊ እውን በቲ ዘምጻናዮ ዓይነት ናይ ጡጥ ኳሊቲ ተባሂሉ እውን ተመሪጹ እዩ። ስለዚ ብዙሓት ደቂ ኣንስትዮ ተማሂረንኦ ብኡም ናብረአን ዝመርሓ እውን ኣለዋ። ኣነ ከባቢ 700 ከባቢ እኮ እየን ተማሂረን። ቀሊል ኣይኮነን ማለት እዩ። ስለዚ እዚአን ዘለዋና ማሽናት ውሕዳት እየን። እንታይ ንገብር ንሕና? ሽፍት ንገብሮ ምእንቲ ክበዝሓ። ኣብ ሓደ ግዜስ 40 50 ሰብ ክትምህር ትኾንካ ኣብዚ ክልቲኡ ገዛ ኣጸጋሚ እዩ። ከምኡ ስለ ዝኾነ ፍርቀን ንጎ ብፍርቀን ምሸት እንዳገበርና ኣዝየን እቲ ዝሰርሖኦ ጥልፊ ኣብ ገለ ስእሊ ርኢኽንኦ ትኾና። ሓደ ግዜ መጺእ ከለኺ ርኢኽየን ነርኪ። ዋላ እቲ ትኸደንኦ ዙርያ ገይረን ተመረቓሉ ዙርያ ብጣዕሚ ንዓና ንባዕልና እውን ተደኒቕና ኢና። ስለዚ ኣዝዩ ብሉጽ ክዳውንቲ እየን ሰሪሐን። እዛ ካልኣይቲ እውን ከምኡ ናይ ማእለማ እያ። ደሓን ዝኾነ ዓቕሚ ኣለወን። ሕጂ ብኡ ገይረን ጥራይ ዘይኮነ ዝምህራ እውን ኣለዋ። እተን ድምሃርናየንሲ መምሃራን ኮይነን ዋላ ካብዚ ተማሂረን ከይደን እንዳ ሃማመተኤ፣ እወ፣ እንዳ ሃማመተኤ ቁጸራ፣ ኣብ ካልኦት ትካላት ቁጸራ፣ በቲ ዝተማሃርኦ ገይረን እውን ናብረአን ዝመርሓ ኣለዋ። ምኽንያቱ ኣመሪቕና ኢና ሕጂ፣ ኣመሪቕና ኢና። 100 ደቂ ኣንስትዮ ካይላ ኣብ ደቀምሓረ ኣለዋና ሕጂ። ካይላ ንምህር ኣለና። ድሕሪ 8 መጋቢት ከኣ ኣብዚ ከኣ ክንምህር ኢና ማለት እዩ። እወ። ቁሩብ እንታይ እዩ ምስ ባጀት ስለ ዝተኣሳሰር ቀዳማይ ምስ ኣመረቕካስ ዳሕራይ ከኣ። እወ። ሕጂ ክሰርሕ ከሎ ዝያዳ መልክዕ ኣለዎ። እወ፣ ኣለዎ። ሕጂ እቲ ጽቡቕ ነገሩ ኣደ ቆልዑ ኮይነን እሰን ኣብዚኣ እንዳተምሃራ ኣብዚኣ እዮም ዝውዕሉ ቆልዑ። ኣብዚኣ ውዕሉ፣ እታ ላዕለወይቲ ገዛ ከኣ ኣለሃና ካልእ። ራሞ ዘምቤላ ዓድኻ ሃብታም እያ ሰጣሕ ሆይ ዋላኻ። ደቂ ተባዕትዮ መንእሰያት ንፉዓት ከም ዘለዉና እውን ትፈልጢ። ሕራይ፣ ስመይ ሳምሶም ዑቕባ ሚካኤል ይበሃል። ኣብዚ ትካል ቤት ጽሕፈት ሃማደኤ ካብ ዝምደብ ናይ 10 ዓመት ሎሚ ገይረ ኣለኹ። ከም ሓላፊ ፋይናንስ፣ መደብ ልቓሕ ሃማደኤ ዞባ ደቡብ ኮይነ እነጥፍ ኣለኹ ማለት እዩ፣ ኣካውንታንት ማለት እዩ። መደብ ልቓሕ ሃማደኤ ዞባ ደቡብ ከምቲ ንፈልጦ ንድኹማት ደቂ ኣንስትዮ ናብረአን ሰሪሐንሲ ተለቂሐን ነቲ ገንዘብሲ ናብረአን ባዕለን ከመሓይሻ ንዝኽእላ ዝወሃበን ገንዘብ ኮይኑ፣ ኣብዚ ዞባና ኣብ ሸሞንተ ንኡሳን ዞባታት ክሳብ ሕጂ በጺሕናየን ዝዘርጋሕናዮ ማለት እዩ። ኣቐዲምና ክሳብ ሕጂ እኳ ዝተዘርግሐ የለን። ናይ ዝሓለፈ ተዘርጊሑ ዝነበረ ልቓሕ ኢና ምእካብ ዘለና። ኣብ ሸሞንተ ንኡሳን ዞባታት ተዘርጊሑ፣ ኣብ ዝበዝሓ ንኡሳን ዞባታት ክንሪኦ ከለና ኣብ ደሓን ዝኾና ደረጃ ዝበጽሓ ኣለዋና። ተመሳሳሊ ዝደኸማ እውን ኣለና። ኣብ ስራሕ ከም ንፈልጦ ውድቀትን ዓወትን ስለ ዘሎ ማለት እዩ። ስለዚ ሃማደኤ መደብ ልቓሕ ከም ዝኽብሮ ዝጸናሕኩ፣ ቁጠባ ደቂ ኣንስትዮ ንምዕባይ፣ ናብረአን ባዕለን ኣብ ክንዲ ካብ ሰብኣይ ተጸብየን ሃበኒ ወይ ካብ ሓወን ካብ ጎረቤተን ምጽባይ፣ ነብሰን ክኢለን ክዓብያሉ ወይ ከዓ ክሰርሓሉ ዝኽእላ መዳይ ኣብ ምፍጣር ይጽዕር ማለት እዩ። የቐንየለይ። ሕራይ፣ እዛ ክፍሊ ናይ ክፍሊ ፋይናንስ ኮይና፣ ሽመይ ዳዊት ገብረማርያም መዘንግዕ ይበሃል። ከም ሓላፊ ፋይናንስ ኮይነ ኣብዚ ተመዲበ እሰርሕ ኣለኹ ማለት እዩ። ኣብዛ ናይ ዞባ ደቡብ፣ ናይ ሃማደ ዞባ ደቡብ ዘሎ ፋይናንስ ናይ ኣታዊታትን ወፃኢታትን ዝጠርነፈ እዩ ማለት እዩ። ሕጂ እቲ ኣታዊታት፣ እቲ ወፃኢታት ብባጀት ብሰለስተ ወርሓዊ ዝምደበልና መካየዲ ስራሕ ማለት እዩ። እሱ ከዓኒ ከከም ናቱ ወፃኢታትካ እንዳረኣኻ ሕሳብካ ትዓፅወሉ እዩ። እቲ ኣታዊታት ዝበሃል ከዓኒ ናይ ውድባት ኣባላትና፣ ማሕበር እዚ ቅብሊት እዚ የዳልወልና ረሲት ካብ 2000 ክሳብ 2500 ዝኣክል ንዞባ ዝኸውን ንወስድ። ንኹለን ውድባት ኣባላትና ከዓኒ ናይ ነፍሲ ወከፍ ኣብ ዓመት 24 ናቕፋ እንድያ ትኸፍል። ሕጂ ኣብ ነፍሲ ወከፍ ትኸፍሎ፣ ናይ ነፍሲ ወከፍ ኣባል ዝኸፈለቶ ከዓ ብቕብሊት በዚ ተዳልዩ ይወሃባ ማለት እዩ። እተን ዝተዋህባ፣ ዝተኣከባ ገንዘብ ከዓኒ እታ መራሒት ጉጅለ ጠርኒፋ ኣኪባ ኣብ ባንክ ኣታዊ ጌራ ናባና ተምፆ። ንሕና ከዓ ነታ ናይ ባንክ ስሊፕ ርኢና ካሽ ረሲት ንቆርፀላ ማለት እዩ። ሕጂ ተኺላ ናባና ኣይተምፅኦን እያ እቲ ገንዘብ፣ ተኺላ ኣብ ሕሳብ ተእትዎ ወዲባ ጠርኒፋ ተምፅኦ፣ ንሕና ከዓኒ ካሽ ረሲት ንቆርፀላ ማለት እዩ። ብኸምዚ ሕጂ እተን ውድባት ኣባላትና ሓደ ሓደ ምስ ተረሓቐ ዘለዉ ውሕዳት ዘይተወደባ ኣለዋና እምበር ዳርጋ ብምሉኡ ውድባት ኣባላትና ግን ዓመታዊ ክፍሊተን 24 ናቕፋ ኣብ ዓመት ይኸፍላ ማለት እዩ። ራሞ ዘምቤላ ዓድኻ። እዚ ናይ ላይብረሪ ሕጂ እንታይ እዩ? ኣብዚኣ ስለ ዘለሃና መባእታ ቤት ትምህርቲ ነዘን ትምህርቲ ንዓበይቲ ድመሃራ ዘለዋ ደቂ ኣንስትዮን ነዞም ተምሃሮ መባእታ ኢና ኣገልግሎት ንህብ ዘለና። ንኹሉ ክፉት እዩ። ዋላ ናይ ትምህርቲ ሓጋዚ ደይኮነሲ ምስ ታሪክ ድዩ፣ ምስ ማሕበራዊ ኣገልግሎት ድዩ፣ ምስ ካልእ መወከሲ ዝኸውን ድዩ፣ ኣብኡ እዞ ንባዕሉ ሒዝዎ ዘሎ ፅሑፋት ቀሊል ኣይኮነን። ስለዚ ኩሉ መብዛሕትኦም እዚኦም ሕጂ እቶም ተምሃሮ እዮም ዝርእይዎ። ሕጂ ንሕና እንታይ እቲ ሓሳብና፣ ቁሩብ ውስን ዝበለ እዩ ዝበፅሕ ፈትና። ካብቲ ከተማ ወይ ካብቲ ስግር መፅአን ኣዴታት ናብዚ ከንብባ ቁሩብ ፅግመና ኣሎ። ግን እተን ውሕዳት ኣብ ናይ ጉጅለታት ምሳና ቅርበት ዘለወን መፅአን ክጥቀማሉ ጀሚረን ነይረን እየን። ኣብዚ ሕጂ ሰዓት ከዓ እቶም ንኣሽቱ ተምሃሮ መፅኦም ይፈትውዎ፣ መፅኦም ይርእዩ፣ የንብቡ እዮም። ካልእ ምስ ናይ ኮሌጃት ተምሃሮ እውን ክንሪኦ ኢና፣ መወከሲ የድልየና እዩ ዝበለና ከዓ ክፉት እዩ። ብዙሕ ዓይነት መፅሓፍቲ መወከሲ ኣለና እዩ፣ ኣለና ተታሒዙ ኣሎ። ንታሪክ ድዩ ንማሕበራዊ ህይወት ድዩ ንኩሉ ጥቕሚ ዘለዎ ኣለና። እንድሕር ስልጥና በዚሐን እሞ ኣዶ ቆልዑ ኮይነን ነዘን ንብረት ኣብዚኣ ዘለዋ እልይ ኣቢልና መዋዕለ ህፃናት እዩ። እቲ ዕላማስ ከምኡ እዩ። እወ፣ ዋላ ዓራቱ ከይተረፈ ኣለዎ። ግን እንታይ እዩ፣ ስጋብ ክንድኡ ስለ ዘይተፀገምና ንሕጂ ንግዚኡ ንመኻዚኖ ጌርናዮ። ዕላምኡ ግን ከም ዝብሎ ዘለኹ ዋላ ኣሰራርሑ እውን ከምኡ እዩ፣ ሞዴሉ ከምኡ እዩ። ወሳኒ እዩ ከዓ እታ ኣደ ቀሲና ክትመሃር። እወ። ውላድ ኣብዚ እንድሕር ተታሒዙላ። ራሞ ዘምቤላ ዓድኻ ሃብታም እያ ሰጣሕ ሆይ ዋላኻ። ብልክዕ ኣብ 2013 እዩ ተሰሪሑ እዚ ህንፃ እዚ። ክሳብ ሕጂ ከዓ ከባቢ 13 ዓመት ገይሩ ኣሎ። ክሳብ ሕጂ ከዓ እንታይ ኣበርኪቱ ከዓ ብኩለን ብፆትና ኣብ ምምሕዳር ዘለዋ ክግለፀልና ፀኒሑ። ከምኡ እውን ብስፍሕ ዝበለ ብኣደ መንበር ሰናይ፣ ብፃይ ሰናይ ስለ ዝተገለፀ ሕጂ ናብኡ ብዙሕ ኣብኡ ምዝራብ ኣየድልን ግዜ ንምቁጣብ ማለት እዩ። ሓፈሻዊ ግን ክንሪኦ እንከለና እቲ ዝግበር ዘሎ ኣብዚ ፃዕሪ ንምዕባለ ደቂ ኣንስትዮ፣ ንንቕሓት ደቂ ኣንስትዮ፣ ኩሉ ዝካየድ ዘሎ ስልጠና ኣብ እዚ ዞባ ደቡብ ብሓፈሻ ኣዝዩ ዝነኣድ፣ ኣዝዩ ከዓ ክተባባዕ ዝግብኦ እዩ። ምናልባት ክሳብ ክንድዚ ዝኸደ ስልጠና ክካየድ ከም ዝፀንሐ ሕጂ ብዝያዳ ርኢናዮ ኣለና። ካብኡ ሓሊፉ ክሳብ ናይ ሕርሻ ከይተረፈ፣ ከምኡ እውን ኣመጋግባ ህፃናት ንኩለን ኣዴታት ዝወሃብ ኣስተምህሮ እሱ ከዓ እቲ መሰረታዊ እዩ። ምክንያቱ ጥዕና ዘለዎ ሕብረተሰብ ክትፈጥር ተደኣ ኮንካ ኩሉ ግዜ ንቕሓት ናይ ኣደ ወሳኒ ስለ ዝኾነ፣ ምዕቡል ሕብረተሰብ ክትፈጥር ተደኣ ኮንካ ምዕባለ ኣደ ወሳኒ ስለ ዝኾነ፣ ብቁጠባ ዝተሃነፀ ሕብረተሰብ ክትፈጥር ተደኣ ኮንካ ከዓኒ ብቁጠባ ኣዝያ ዝማዕበለትን ዝነቕሐትን ዝተሃነፀትን ኣደ ክትፈጥር ስለ ዘለካ ማለት እዩ። ስለዚ እዚ ኣተሓሕዛ ኩሉ ክርእዮ እንከለኹ ኣዝዩ ንመፃኢ ወለዶ ናብ ዓብዪ ድርኺት ዘሰጋገር እዩ ማለት እዩ። ኩሉ ግዜ ከም ልምዲ ሃማደኤ ንሃማደኤ ጥራሕ፣ ናይ ሃማደኤ ዕማም ተባሂሉ ንሃማደኤ ኢና ንገድፎ። ከምኡ ግን ክኸውን የብሉን። ብልክዕ ኣብ ዓባይ ብሪጣንያን ኣየርላንድን ንሃማደኤ ምንጪ ኣታዊ ክኸውን ዘለዎ ሓሳባት ሒዘን ክመጻ እንከለዋ ምድግጋፍ ናይ ኩሉ ኤርትራዊ ኣለወን። ኣብ ፌስቲቫላት ይኹን ኣብ ሃገራዊ በዓላት፣ ኣብ ኩሉ ብሃገራዊ ሽማግለ ይኹን ብሃገራዊ ሽማግለ በዓላት፣ ብህዝባውን ክባን ጉዳያት ይኹን ብኤምባሲ ደረጃ ኣብ ዝካየድ ነገራት ኩሉ ምንቅስቃስ ናይ ደቂ ኣንስትዮ ምንጪ ኣታዊ ዝኸውን ምትሕብባር ናይ ኩሉ ዜጋ ኣለዎ ኣብ ዓባይ ብሪጣንያን ኣየርላንዳን። በዚ ኣጋጣሚ ከዘኻኽሮ ዝደሊ ወይ ከመሓላልፎ ዝደሊ ግን እዚ ፕሮጀክት እዚ ርኢናዮ ዘለና ብጣዕሚ ኣዝዩ ዓብዪ ፕሮጀክት ንብምሉኡ ዞባ ደቡብ ዘማእኸለ ኣብ መንደፈራ ዝተደኮነ ፕሮጀክት ስለ ዝኾነ እዚ ህንፃ እዚ ዓበይቲ መደባት እውን ስለ ዘለዎ ዝያዳ ንምዕዋት ከዓ ኩላትና ክንደጋገፍን ክንረባረብን ኣለና። ምኽንያቱ ከምቲ ዝበልናዮ ኩሉ ግዜ ኣደ መሰረት ኩሉ ስለ ዝኾነት፣ ሃገር ቅድሚ ኩሉ እንተ ኢልና ኣደ ከዓ ዓንዲ ኩሉ ማለት እዩ። ክልቲኡ ተተሓሒዙ ስለ ዝኸይድ ኩሉ ግዜ። ስለዚ በዚ ኣጋጣሚ እዚ ለበዋ ዘድልየካ ኣይኮንካን ኤርትራዊ ዜጋ፣ ከም ቀደምና ኩላትና ነበርቲ ዓባይ ብሪጣንያ ናተን ሓላፍነት ጥራሕ ዘይኮነ ናይ ኩሉ ኤርትራዊ ዜጋ ስለ ዝኾነ ኩላትና ኣብ ኩሉ ከነተባብዕ፣ ኩላትና ኣብ ኩሉ ሕውሳት ክንከውን፣ ከም ቀደምና ኩላትና ኣብቲ በዓላት ንሳተን ዝወሃበን ቦታ ይኹን ባንኮ ይኹን ኩሉ ቁሸት ይኹን ገለ ይኹን ኣብ በዓላትና ኣብኣተን ክንሕሽሽ፣ ኣብኣተን ከድና ክንዘናጋዕ፣ ኣብኣተን ከድና ደቅና ክነዘናግዕ ይላቦ። ካብኡ ወፃኢ እውን ኣብ ኩለን ከተማታት ዝግበር ዓበይቲ መደባት ኮንሰርት ክኸውን ይኽእል፣ ናይ ደቅና ምዝንጋዕ መደብ ክኸውን ይኽእል፣ ናትና ምስ ደቅና ንዘናግዓሉ መደብ ክኸውን ይኽእል። ኣብዚ ኩሉ ንሳተን ኣብ ዘውፅኦ መደባት ኣብ መደባተን ክንተሓባበረን፣ ኣብ ኣታዊታተን ክንተሓባበረን፣ ኩሉ ነገር ምስአን ኣብ ጎነን ክንከውን በዚ ኣጋጣሚ መልእኽቲ የሕልፍ። እዚ ንሃማደኤ ኤርትራውያን ጥራሕ፣ ንኣባላት ሃማደኤ ጥራሕ ዝምልከት ዘይኮነ፣ ንኩለን ደቂ ኣንስትዮ፣ ንኩለን ደቂ ተባዕትዮ፣ ንዓበይቲ ንንኣሽቱ፣ ንኩሉ ዝምልከት ስለ ዝኾነ ከም ሓላፍነት ንሳተን የማእዝንኦ ኣለዋ። ከም ጉዳይ ግን ኩላትና ዋናታት ስለ ዝኾንና ናይ ኩላትና ኣበርክቶ ኣይፈለዮ ይብል። ሎማዓንቲ ዝረኣኹዎ ኣዝየ ዓጊበ፣ ብጣዕሚ ብጣዕሚ ኣዝየ ዓጊበ። የቐንየለይ። ማእኸል መሰልጠኒ ደቂ ኣንስትዮ ዞባ ደቡብ ብሃማደኤ ጨንፈር ዓባይ ብሪጣንያ እንግሊዝ ዝተመወለ ነሓሰ 24 2013 መንደፈራ እዩ። እዚ ቅርሲ እዩ። እዚኣ ናይ ዓዲ እንግሊዝ እያ። ኣነ ካልእ ድብሎ የብለይን። እዚ ቢልዲንግ ርኢናዮ ኣለና፣ ስኢልናዮ ኣለና። ኣመስግኖ ንኣካየድቲ ኣካል ከምኡ እውን ንሓላፊት ብፀይቲ ሰናይት ካልኦት ብፆታን ኣመሓደርቲ ናይ ዞባ ኣተሓሕዛ ፅሬቱ ብርግፅ ቅድሚ ሕጂ መፅኤ ወላ ሓንቲ ነገር ኣይተብሎ። ልዕሊ ኩሉ እቲ ተገዳስነት ብሓላፍነት ሒዘንኦ ምክትታል ዝገብርኦ ዘለዋ ከመስግን እደሊ። ደጊመ ከዓኒ ዝገበራልና ኣቀባብላ ናይ ምቕባል ኣጋይሽ ዝገበሩልና ኩሎም ብፆት ብሽም ሃማደኤ ዓባይ ብሪጣንያን ብሽም ኣብዚ ዘለዉ ብፆተይ ከመስግን እፈቱ። ካልእ እውን እዚኦም ካሜራማን ንኸተባብዑና ሃማደኤ ነዚ ኩሉ ተጓዒዞም መፂኦም ዕዉት ስራሕ ንክኸውን ዝገበርኩሞ ካሜራማን ከዓ ብጣዕሚ እየ ደመስግነኩም። የቐንየለይ። እዚኣ ናይ ሓላፊ ዞባ እታ ቤት ፅሕፈት ከም ዝበልናዮ ናይ ኩለን ሓለፍቲ ጨናፍር ርኢናዮ ኣለና እቲ ቤት ፅሕፈታት። ብኡ መንፅር ከዓ ዝህቦ ኣገልግሎት ቀሊል ኣይኮነን። ከምቲ ዓንቶይ ዝበልናዮ ማሕበራዊ ኣገልግሎት ተይልና ሕጂ ጥራይ ነቲ ሞያዊ ስልጠና ደይኮነሲ ብሕርሻ ዝነጥፋ ደቂ ኣንስትዮ እውን ኣለዋና። ከባቢ 40 ዝኸውን ሞተር ኣለና። ኩሉ ሰርሕ ድዩ ተልካ ሓደ ሓደ ፀገማት ኣሎ እዩ። ዕትብ ኢልካ ድዩ ምሓዝ ኣብ ገለ። እቲ ዝበዝሐ ግን ብፍላይ እተን መሬተን ሒዘን ዘልምዓ ዘለዋ ደቂ ኣንስትዮ ደሓን ዝኾነ እቶት ኣለወን። ንሕና ከዓ ከም ሃማደኤ ነቲ ስራሕ ምእንቲ ክፈትውኦን ከይገድፍኦን ክተባባዕ እውን ስለ ዘለወን ናውቲ ሕርሻ ንዕድለን ማለት እዩ። ምስ ሕርሻ ተረዳዲእና እውን ምሩፅ ዘርኢ ክህብወን፣ እንታይ ኣማራፂ ከሎ ኣብ ናይቲ ሕርሻ ምዕባሊኡ ክገብርኦ ዘለወን ኣቐዲመን ከዓ ብናይ ሕርሻ ክኢላታት ከዓ ይመሃራ። ናብኣተን ከይድና እውን ክኢላ ናይ ሕርሻ ሒዝና ከይድና ኣብቲ ንሳተን ደልምዓሉ ከባቢ ሕፅር ዝበለ ኣኼባ እንዳገበርና ክደጋገፍወን ናይ ሕርሻ እቶተን ከዕብያ ከዓ ንገብር ኢና። ሕጂ ዜርካ ዜርካ ከምቲ ዓንቶይ ዝበልናዮ ስልጠና ትህቦስ መጨረሽታ ናብ እቶት ማለት እቲ ስልጠና ናብ ግብሪ። ኦኬ፣ ከምኡ ስለ ዝኾነ እቲ ንህቦ ንኣሽቱ ንኣሽቱ ስልጠናታት በብቲ ዝምልከቶ ሰባት ጌርና ከዓኒ ክኢላ ነምፅእ። ንኣብነት ናይ ንህቢ ከነሰልጥን ከለና ክኢላ ኢና ነምፅእ። ዋላ እዘን ሕጂ ከምዚ ኮይንና ከሲርና ኢና፣ ከምዚ ኮይኑ ንህቢ ከይድና፣ ከምዚ ኮይንና እንተኢለናና ክኢላ ሒዝና ከዓ ናብኣ ንኸይድ ንሕና። ገለ ከዓኒ ተን ዝነፍዓ ከዓኒ መጀመርታ ናይ ንህቢ ሰሪሐን ኣብዚኣ ንምህረን ኣብዚ ኣዳራሽ ምትባዕ ዝተገብረለን ናይ ቆፎ እውን ኣሎ። ኣብ ክንዲ ቆፎ ዝፅበያ ባዕለን ጋብላዊ ቆፎ ክሰርሓ፣ ኣብ ናይ መፃድፍ ናይ ዓዲ ቀይሕ ሰንዓፈ እውን ምሂርና ኢና ንሕና። ከባቢ 200 ገለን ዝኾና ደቂ ኣንስትዮ ጋብላዊ ቆፎ ከም ዝመሃራ ተገይሩ። ባዕለን ንባዕለን ኣብታ ከባቢ እየን ዝረኽብኦ። ፅባሕ ንጎ ምእንቲ ከይፅበያ ንዓና። ቆፎ ተተረኺቡ ፅቡቕ፣ እንድሕር ዘይተረኸበ ኸ እንታይ ክትገብራ ዘለካ ብከባቢኻ ጌርካ እቶትካ ከመይ ጌርካ ትዕቢ ስራሕ ኢና ንምህር ዘለና ንሕና። ሃማደስ ዝህቦ ነገር የለን ካልእ። ከመይ ገይረን ሰሪሐን መናብሮአን ንቕይራ፣ ኣተሓሳስበን ይሕይል፣ ቆጠባ ዓቕመን የዕብያ፣ እሳ እታ ስራሕና። ከምኡ ስለ ዝኾነ ሕጂ ነተን ኩለን ንህቢ ዝምሃርናየን ክንዮቱ ምምሃር ጋብላዊ ቆፎ ብክኢላ ከም ዝሪኣ ጌርና ሕጂ ባዕላተን ክሰርሓ ጀሚረን ኣለዋ። ነቲ ዘለወን ናይ ቆፎ ዓቕምታት ክሪአን ምስ ከድና፣ እዘን ክልተ ሂብክና ንመበገሲ ኣርባዕተ ገይረየን ኣለኹ ይብላኻ እሞ ኣዝዩ ደስ ይብለካ። ሕጂ እውን ከምኡ መደባት ኣለና። 10 ደቂ ኣንስትዮ ኣለዋ ዝብገሳ ኣብ ናይ ድባርዋ ማለት እዩ። እዚ ክንገብር ዘኽኣለና ዘተባብዓና መሰረት እቲ ህንፃ እዩ፣ ወይ ከዓ እቲ ኣዳራሽ ወይ ከዓ መምሃሪ ስልጠና ምህላው እዩ። ስእልካ ሰብ ኣብ ጎልጎል ክተሰልጥኖ ኣይትኽእልን ኢኻ፣ ከቢድ እዩ። ስለዚ መሰልጠኒ ማእከል ተባሂሉ ስለ ዝተሰርሐ እዚ ቀዳማይ ሽሙ ከማን መሰልጠኒ ማእከል እዩ፣ ቤት ፅሕፈት ኣይኮነን። ስለዚ መሰልጠኒ ማእከል ስለ ዝኾነ ደቂ ኣንስትዮ ክስልጥናሉ ኣለወን። ንሕና እውን ይሕትተና እዩ፣ እንታይ ኣፍሪናሉ? ንሳተን እውን ነቲ ዝገበርኦ ስራሕሲ ረብሓ ደቂ ኣንስትዮ ምስ ረኣያ እየን ብልክዕ ኣብ ዕላምኡ ኣሎ ክብላ ዘለወን። ዙራሞ ዘምቤላ ዓድኻ፣ ሃብታም እያ ሰጣሕ ሆይ ዋላኻ። ናይ ህይወት ሕጹነት እዩ ንዓኻ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ውሓ ይዝርቡ። ዝኸበርኩም ተኸታተልቲ ናይዚ መደብ ከመይ ትኾኑ? ከምቲ ዝበልናኩም ካብ ኣስመራ ክንብገስ ከለና ኣትሒዝና ናብ መሰልጠኒ ማእከል ደቂ ኣንስትዮ ዞባ ደቡብ መንደፈራ ኢና ተበጊስና፣ ኣብኡ ኢና ዘለና። እዚ ኩሉ ክትከታተልዎ ዝጸናሕኩም ንጥፈታት፣ ኣብዚ ኣዳራሽ ዝግበር ንጥፈታት ብዝርዝር ከነርእየኩም ጸኒሕና። እዚ ኣዳራሽ እዚ ሙሉእ ማለት ኣይኮነን፣ ዝጎድሎ ነገራት ብዙሕ እዩ። ምስ ግዜ ንዕኡ እውን ከም ትምልእዎ ንኣምን። እዚ ኣዳራሽ እዚ ብጨንፈር ሃማደኤ ዓዲ እንግሊዝ ኣየርላንድ ዝተመወለ እዩ። ስለዚ ሃማደኤ ጨንፈር ዓዲ እንግሊዝ ኣየርላንድ ክብሪ ዝሰማዕኩም፣ እዚ መደብ እዚ ተዓዊቱ እዩ። ብዙሓት ደቂ ኣንስትዮ ሰልጢነን እየን ብዝተፈላለዩ ሞያታት፣ ማእለማ፣ ምፍራይ ንህቢ፣ ብዙሕ ስልጠናታት ወሲደን እየን። ኣብዚ ኸኣ ብዙሕ ኣስተምህሮታት፣ ብዙሕ እዋናዊ ሓበሬታታት ንዐአን ዘገድሰን ኣብ ንቕሓት ማእከል ዝገበረ ብዙሕ መደባት ተኻይዱሉ እዩ። ስለዚ እዚ ማእከል እዚ ኣዝዩ ኣገዳሲ ንንጥፈታተን ኢደ እግረን ምዃኑ ክገልጻልና ጸኒሐን እየን። ብጸይቲ ሰናይት ሓላፊት ሃማደኤ ዞባ ደቡብ እውን ብዝርዝር ከተብርሃልና ጸኒሓ ምስ ብጾታ። ስለዚ እዚ መደብ እዚ ኣብዚ ክዛዘም እዩ። ንኹሎም ኣብዚ መደብ ዝተሳተፉ ንጨንፈር ሃማደኤ ዓዲ እንግሊዝ ኣየርላንድ ኣዚና ነመስግን። ምስአን ዝተጓዕዘ ብጻይ ወጋሕታ እውን ካብ ዓዲ እንግሊዝ ካብ ናይ ግንባርን ናይ ሽማግለ፣ ሃገራዊ ሽማግለን ነመስግኖ። ሰናይ ቅነ ግበረልና። ኣብ ካልእ እዋን ብካልእ ትሕዝቶ ክንራኸብ ኢና። የቐንየለይ። ዙራሞ ዘምቤላ ዓድኻ። ደሃይ ኤሪ 9 ሜድያ።